Alright. ስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዳምን ወልድ ማኅፀን እከደከ ሰይጣን በቅድመ ዛትም የቅዱስ ቤተ ክርስቲያን ተይት ስሜ ማርያም ጽዮን ለዓለም ወለዓለመ ዓለም ናብተከ ጀን ሰብሐከ ንባርከከ ጀን ተአምነከ ንስእለከ ጀን አሰበቃከ ይገኒ ለከ ጀን ቀነ ለስምከ ቅዱስ ሰግለከ ዘለከ ሰግድ ኩሉ ብርክ ወለከ ይቀናይ ኩሉ ልሳን አንተ ውእቱ አምላክ አማልክቶ እግዚአብሔር ሰንገሳ አምላክ አንተ ለኩሉ ዘሥጋ ወለኩሉ ዘነፍስ ጨዋከነ ነበከማ መሐረነ ቅዱስ ወልድ ከንዘ ይብላ አንተ ምሰ ሰበት ጸልዩ ከመ ዝበሉ መሐረ አምላክ መሐረና ይቅረ ባህላ አምላክ ረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዛምሸ እዚኣ ድማ ባርኸልና ሰዓት ጅምሳና ዘለካ ነመስክነካ ተረፈ ህይወትና ድማ ከይትፍለየና ንምዕቆበካ አምላክና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ሂብካና እጂ ድማ ብፀሎት ክንነቅሕ ቃልካ ክንመሃር ነዚ ጉባኤ እዚ ዝኸፈትካልና ንዓና እውን ኣብዚ ጉባኤ እዚ ተሳተፍቲ ክንከውን ዝገበርካና ክብርን ምስጋናን ንዓኻ ይኹን ኣብዚ ጉባኤ ዝፅለ ፀሎት ኣብ ኣእዛንካ ዝበፅሕ ግበረልና እንመሃሮ ቃልካ ድማ ኣብ ልብና ነዕቅሮ ንነብረሉ ንምራሓሉ ድማ ግበረልና ንዓለም ሰላም ነዛ ዘለና ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና بحمام زلوا فوصلنا بحزن زلوا صعنانا علنا تجنقهم زلوا ربولهم طميم زلوا نسألنا بسقام نفس التأثر تحلنا فحد ولا أقبلنا أبصبان زلوا مسرف تقرم زولدنا يم كلهم باركا قديس كانت كغير كعبيلنا أملاخنا زو فرود حنيت ولنا مقشا زلوا ما دحن ملسلنا إذن أتوى زلنا صم دم أملاخنا كم لمدن بحلن زي كونا سنتايدا بإمنة تبنينا منفس قدوس سمرحنا هن صممو أبزي أمدري سلام بركات رديئت ኣብ ሰማይ ድማ ህይወት ክንረኽበሉ እስኻ ሓግዘና ኩሉ ህዋሳትና ካብ ሕማቅ ነገር ኣፂምካ ሰላም ኣጀሚርካ ብሰላም ኣፈፂምካ ወደ ተወሳኢና ካብ ብርሃነ ትንሳኤኻ ድማ ብድሓነ ሰላም ኣብፅሓና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ فقد كان تاب سماي كم دمام دريخون علت مقبنا لما حبنا احنا نزودلنا بدلهم كم زحدقنا لهم بدلنا نعوسنا ندقلنا كفاد احنا ننبرا فتناي تتونا نقسين حايلين كبرين نزل علمنا تكاين امين ووزت يا مريم بناي قدوس كبريم ملا سلامتا سلام لكل اخو بحلنا خدنقلي خي بسقاخو ندنقلي خي ادي جابير صوات قويتا سراوي سلام لكل اخو نسخي كاو انا سبرختي خي فركر سخم برخوي اومل تسقا زيابير مساقي اوفيس تدس ولكي حتياتنا صريلنا نفتو دخ يس كرسوس منتانا حرات لمن لنا امين اشتاوي شرجينا املاكن وداني يس كرسوس كاني كان سريات قدم ساسي ابسا كل لبركه ساتي برهان انتم ابي كانت ويريا كنا ترون سيرغو صنات ببسكم ونفتانون صاني يرسن سكلون سمات زيو مهارن كرسوس مال 10 تغلتين زيو مهارن كرسوس دي مهارن كرسوس دي مهارن كرسوس زيو مهارن كرسوس دي مهارن كرسوس دي مهارن كرسوس زيو مهارن كرسوس دي مهارن كرسوس دي مهارن كرسوس زيو مهارنكسوس ديو مهارنكسوس ديو مهارنكرسوس كمون بنتك زيتنا مريم مهارنكرسوس ملا 10 تغلتين بنتك زيتنا مريم كرسوس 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 بنتك زيتنا مريم مهارنكرسوس إذا ساعة زيا من بارسقا قويتنا يسكر سسمو قبرين مفتصمتا ساعات محلتنية كمون دك أسام سالمس لزخونا كموداتا قزي عد مسا بتغصار نيمش قانا صعلوت سنة ينقر نجبرلنا يقرب حالي زيابي ربون قويتنا أملقنا مدحنا يسكر سسنا مسكنا لنا شاورنا رديئنا قلونا نغربنا تقبلنا انت ما قبلنا نتهناك سعد ياونا بسحنا يب الجمعة زغدس على زيام كل زمن يوتنا فسم سلام خلونا كل زيابي رمنا لمنا لنا وقويتنا جابير كل تخزابون قويتنا أملقنا مدحنا يسكر سس لأنه كل قبرن من تقول قبرنا وش كل قبرنا مسكنا كلنا سلا سور كنا نزر داخلنا نزر حلقنا ناخاون سلا زقرب كنا نتقبل كنا سلا زعوب كنا نزتنا خنا سعد يوم سلا زب صحنا نمسكنا ك وقويتا يقرب لنا وما كرسب سلا زل منا كلنا كم محرد كون دل لنا إذا قدس على زيان كل زمن وتنا ناخابون فراب بسم سلامكم بتسم هبلنا كل غناتن كل مكران عبون قرز غنا كل قبر شيطان مخرخو فعسوات من العل سلام أقويتا كبير امين وحزب خاونا رح
كابزري أبزل زلنا يبوتاونا تتعمل زحش أزلنا تمنى كرويتن كل حاجة سلام كرجل سلطان ذهب كنا نسخهم كاب كل غفاء إحنا نبالا حننبر نفتنا يتأتون حدا ودفع قويتنا ملقنا مدحنا يسكرسات من تفقر سبيل بزقبرهم حرتن إقراتان ساقا معرم حوم زغنا من فاس كل سن مسكانا صنعة وزل لك على من كل سعن نزال علم آمين ناين السحا مزمور حمسان حدا وأملاك مسالك محرني كان تعبيه الرايق أبا سايد مسس كبا سيتبيك حسبني كبا حتياتي وناصريني أنا أبا سايف اللي تعلقهم حتياتي كل جزيب قد مأيو بزربا خاص عدر فرد خانوس وان كاتر كبسي أنا خاطر بدلكو أبقى ميخا أكي جوركو نو بابا ساعة ولدكو نيك أبا حتيات تنستني نو حق أوش تغات دليو أبحبو أنتو مهارني انت غص أرس بسمع الزاطريني كبرركو سعود غصابني تنزغت كتكاينا عصم تحقوسات باطانا قوسنا اسمعني تزقاب حتياتي كولو نبزل أبا سايو ندمسسو وأملاق صوري اللي بفتر اللي صنوع منفسك أوش تحدث خابقت كاي دربيني حقوس مدحان كامل سلي فقادة منفسو دقفني مقد خان مفرس غمرم إيه حتى أنا بغاكم لسيوم وأملاق مدحاني كبر عدم أنك فني سانين صدق حالي الكتب له إياه ويثاء في مسجانا خنا قرص خنا فريق فت مسوات بهب بلكاني تزيكون اسم قرب كل كانري مسوات مراراي تبغوني خم مسوات أملاق صور منفسيو وأملاق نسبرون كت نبايت مقاني خا نسيم سجها سناي قبر الله مكاتيات يرسالم دق شموسات صدقي بزحر المسواتي بمل مسوات بحك لك أيو شو أما سويخا أرحوه قرب الكايم هالليلويا صلاة جزيدك آس نكرسون نقصين أملاقين مسجانا قرب له حاتياتيك حد قال لك إلمنو آمين. أبونا بملاك السلام مزمور داويد مبل 230 عونا ممر تخلو مزمور داويد مبل 230 حدن عونا دياكون هينوس مزمور داويد مبل 230 كلتن أدينا إلسابيت مزمور داويد مبل 233 أنا مزمور داويد مبل 234 كتصلي ماما بري مزمور داويد مبل 230 شوعتن ممهر سارة مزمور داويد مبل 238 حفتنا لولا مزمور داويد مبل 240 حدن عونا ممر تخلو مزمور داويد مبل 240 كلتن أدينا إلسابيت كاسيلكن بوشت لبخن مزمور داويد مبل 240 شدشن تصلي لنا حونا دياكون هينوس مزمور داويد مبل 240 شوعتن ماما بري مزمور داويد مبل 240 شومنتن ماما بري دمت تعاتيات كلها مسلني عاول تتصلي لنا اب سكرين ودك الذي حرج ودير خيبه ماشي هللويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣትን ብርሃት ከዋኽብቲ አመስግንዎ ኣትን ናይ ሰማያትን ኣብ ልዕሊ ሰማይ ዘለኹም ማያትን አመስግንዎ ንሱ ኣዝዩ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቶም ገበላት ባሕሪ ዓሙቕ ኩልኩም ኣቶም ሓውን በረድና ሰሓይታን ግመን ቃሉ እተስልጥ ህቦብላ ኣቶም መኽራን ኮረቢት ኩልኩም ፈረይቲ ኣእዋም ፅሕድታት ኩልኩም ኣራዊትን ኩላትኩም እንስሳ ለመም እትብል ነፈርቲ ኣዕዋፍን ነገስታት ምድርን ከዋኽብትን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረይቲ ምድርን ኣጉባዝን ጎራዞትን ዓቢ ምስ ንእሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም
ቅዱሳኑ ደቂ እስራኤል እቲ ዝህቦ ህዝቢ እቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ ሃሌሉያ። አሜን። ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ዝጸንዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን ከም ስርዓቱ ክገብርሉ ምስ ኣተው ስሞን ድማ ዓብዪ ዳሓቑፎ ንኣምላኹም ከምዚ እናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ንህዝቢ ከዓ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮም ድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣለና ኣሜን አሜን። መምህር ሳራ ካብ ክፍልታት ጸሎት እንሆ ኣብ ቅድሚ ትኩዕነ ፈራዲ ክኸውን ተዳልየ ኣለኹ። መርኣይ ዝወደይ እንሆ ኣብ ቅድሚ እቲ ቁኑዕ ፈራዲ ክኸውን ተዳልየ ኣለኹ። እቲ ኣብ ምግጋይ ዝሃለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቅጥን ኣለኹ። ግን ከ ነፍሰይ ጌና ኣብ መሬት ክሳብ ትነብሪ ካብ ሃለኺስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትሕኪት ተንሲእኺ ናብ መድህንኪ ብንስሓ ኦ ኣምላኸይ ኣነ ገበነኝ መሃረኒ ኣድህንንን እናበልኪ ተማህፀኒ። ስብሐት ለኣብ ወወልድ ወመንፈስ ቅዱስ ኣሜን። አሜን። ሓፍትና ሉላ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዛ ዓለም እዚኣ ንዘለዓለም ትነብር እንተትኸውን ነፍሰይ ንፁር ዝኾነ ምክንያት መሃለወትክ ነይሩ። ግና ኸ እቲ ፅዩፍ ዝኾነ ተግባርክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልትነት ከዳዕን ስጋኻ ኮንኪ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ንፅብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባሊ ቀረፅ ኣብነት ምውሳድ ኣብ ልበይ እንዳወቕዓኹ ኦ ኣምላኽ ኣነ ገበነኛ እሞ ይቕረ በለለይ እብል ኣለኹ። ዘኒ ወዘልፈኒ ወለዓለም ዓለም ኣሜን አሜን። ሓፍትና ፍሮይኒ ኦ ንጽሕቲ ድንግል ናተይ እንድያ ዳንኤል እዚያ እሺ ሓራይ ኣዴና ብሓን ኦ ንጽሕቲ ሓብን ድንግል ክብላ እዋ ሓራይ በላ ንጽሕቲ ድንግል ናብ ባርያኸ ተቐልጦስ ጽላር ረድኤትኪ ዘርጊሒ ነቲ ኣብ ሕልናይ ከም ማዕበል ዘገማጠል ክፉእ ሓሳባት ካባይ ኣረቕዮ ነቲ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዎ ኣሎ እሞ ናብ ጸሎቱን ምንቕቓሕን ኣበግስ እያ። ምክንያቱ ንስኺ ከኣሊትን ምሕረት እትልምን ኣላይ ተኣደን ኢኺ ኣደ ምንጪ ህይወትን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ የቐኒየለይ አሜን። እሺ ሓፍትና ፍሮይኒ ኦ ጎይታ በዛ ላይ ትያ ንዓሞ ብዲ ሓጢኣት ንሓንድር ሓለውና ረድያቆም ሶሪ ኦ ጌታ በዛ ለይቲ እዚኣ ንዓሙ ብዘይ ሓጢኣት ክንሓድር ሓለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለዓለም ክብሪ ዝመሮ እዩ ኣሜን። ኦ ጌታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይፅበያ ኣለዋ። ንስኻ ኸ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ
እትስምዓና ወጌታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነና ትዕቁበና ኣሜን። ወጌታ ብሩኽ ኢኻ እሞ ፍርድኻ መሓረኒ ወጌታ ብሩኽ ኢኻ እሞ ሓቅነትካ ርድኣኒ ወጌታ ብሩኽ ኢኻ እሞ ክብርኻ ባሕለይ ወጌታ ምሕረትካ ንዘለዓለም ይነብር ወጌታ ንዓይ ነተግባር ኢትካ ካብ ወለዶ ናብ ወለዶ ማዕቆብየ ስለ ዝኾንካ ኣይትንፀገኒ ወጌታ ንዓኻ በዲለየ እሞ መሓረንን ነብሰይ ኣድሕንን እናበልኩ እጽሊ ኣለኹ ወጌታይ ኣባኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኣብ ቅድሚ ዓለም ዝነበርካ ንዘለዓለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ኣሜን። ወልዑል ጎይታ ወልዑል ጎይታ በኣኻ ምምእማን ንስምካ ምዝማር ሰናይ እዩ እሞ ምሕረትካ ኣብ ዘጽባሕ ሓቅነትካ ድማ ለይቲ ለይቲ እዝንቱ ኣሜን። ቴንክ ዩ አሜን። ማሙሉ ውዳሴ ስሉስ ቅዱስ كما لكم كلكم ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ኣብ ሳልሳይ መዓልቲ ካብ ሞታት ተንስአ ብምስጋና ናብ ሰማያት ዝዓረገ ኣብ የምነ ኣቦኡ ዝተቐመጠ ኣብ ህያዋንን ሞታንን ክፈርድ ከም ብሓድሽ ንክመጽእ እዩ። ኦ ጎይታ መሐረና ምስጋና ነቦን ወድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። ስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ወጎይታ ኃጢአትና ሓደገልና ወጎይታ በደልና ይጸብጽበልና ወጎይታ አበሳና ይቅበለልና ወጎይታ ንሕማት ጽኻት ፀሓየሙ ፈውሰ መገሻን ዝኸዱ ወጎይታ ነቶም መበታትና ናዴታትና ናሕዋትና ናሓትና ነፍሰሙ ወጎይታ ነቶም ዝዓረፉ ቦታትና ናዴታትና ናሕዋትና ናሓትና ከዓ ነፍሰም ዓረፍ ካብ ኃጢአት ንጹህ ኮንካ ጎይታ ርዳእና መሐረና ወጎይታ ካብ ኃጢአት ንጹህ ኮንካ ጎይታ ርዳእና ለማንና ተቀበለልና ክብርን ምስጋናን ብፍጹም ማዕረግን ቅድስናን ንዓኻ ይግባእ ኣሜን። ጎይታ መሐረና ጎይታ መሐረና ጎይታ ባርከና ወጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ዝበደሉና በደሎም ዝሓደግናሎም በደልናን ኣበሳናን ደገልና ክፋድፍነና እምበር ኣብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ ኢማ ኣሜን። ኦዝትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እናኸ ደንግሊኺ ብስጋኹን ድንግሊኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርክ እዩ ወምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን አሜን። ሓውና መምህር ተኽሉ ምስጋና ንቅድስት ድንግል ማርያም ምስጋና ንቅድስት ድንግል ማርያም ቅድስት ምልእተ ጸጋ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ሓድገልና ናብ ፍቁር ወድኺ ጸሎትና ኣድርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጎ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ ኣምላክ ንዘርኢ ሰብ እምንታ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ናይ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል
ብጎይታና ኢየሱስ ክርስቶስ ዝተኣመነት ኣማላሊት ሓጢኣትና ምእንቲ ክሓድገልና ተዘክርና። አሜን። ማማ ብረይ መተው ጸሎተ ሃይማኖት መእተዊ ጸሎተ ሃይማኖት ወአዲ ሓቀኛ ብርሃን ነኽብረኪ ወቅድስቲ ድንግል ወለይት ኣምላኽ መድህን ዓለም ስለ ዝወለድክልና መጺኽ ኣነ ነፍስና ስለ ዘድሓነና ነመስግነኪ። ኣብ ጎይታናን ንጉስናን መድሓኒ የሱስ ክርስቶስ ብክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ሓደ ብዝመለኮቱ ስሉስ ቅዱስ ነበሰል ንሰግደሉን ነኽብሮን። ኦጎይታ መሓረና ኦጎይታ ባረኸና። አሜን አሜን። አቡነ ዲያቆን ሄኖስ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዳ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቡኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝተሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉ ነመስግኖም ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር። አሜን አሜን። ኦጎይታ ጸሎትና ሰሚዕኻ ሓጢኣትና ሓደገልና። ክርያላይሶን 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 ላይሶን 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 ክርያላይሶን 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 ሶን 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 ክርያላይሶን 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 ላይሶን ክርያላይሶን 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 አዴና መምህር ሳራ ቅዱስ ቅዱስ ራይ ዲያቆን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ዝርአ ክብርኻን ብልግስኻን ሙሉኣት እየን። ኦ ንኩሉ ትመልክ እግዚአብሔር ኣቦ መሃረና። ኦ ጎይታ ሰራዊት ኣምላኽ ኃይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ህደር ንበደል ናይ ቅሬታን ምህረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቅረበለና። ኦ ጎይታ ከም ምህረትካ ዳ እምበር ከም በደልና ተግባርና ኣይኹን። በከመ ምሕረትከ አምላክነ
وعقوبك مع بسانة بك ممرتك أملاكنا وعقوبك مع بسانة بك رتك أملاكنا وعقوبك مع بسانة ጎይታ ብቕዓት ግበረና ምስጋና ከምዚልና ክንፅልይ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ይማ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደይ ይርፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜ ካብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ትቅዱስ ምልካልካ ተዓረቐና ንሓደገልና በኣምላኽ ሰላም ክንሓድር ሰላማዊት ይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክህልወና ከዓ ናይ ሰላም መልኣክ ካላእኸልና ፀጋን ብርህራያን ትመፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ብትቡኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ሃብት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ዓለምን ኣሜን ድሕና ነብሲ ወከፍ ሰዓት ዝፅለ ጸሎት ወጎይታ መሓረና ምሕረትካ ነብዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደልካ ክርስቶስ ምን ኣምላኽና በዓል ነዊሕ ጠግስትን ብዙሕ ምሕረትን ሰናያት ተመላኸ ርሕሩሕን ነተማነ ዝቐዳማዮም ሓተተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር ምርመቱ ዘይትደሊ ምንትፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቐበል ሂወትና ቃንዓልና እዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈወስ ሓጢኣትና ሓደገልና ካብ ኩሉ ክፉዕ ሓዘን ስቅያት ትብርድኣና ህልውናም ክንዕቆብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ወጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ይማ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ክብረና ምስጋናን ንኣምላኽ ይኹን እግዚኣብሔር ስማዓና እግዚኣብሔር ቀበሎ ተረፈ ግዜና ድማ ኣምላኽ ባርከልና ኣሜን ስለ ዝነበረና ናይ ጸሎት ግዜ ንኣምላኽና ስብሓት ይኹኖ ካብዚ ብምቕፃል ከምቲ ኩሉ ግዜ ኣብ ነፍሲ ወከፍ ዓርቢ ብቤተ ክርስትያንና ዝወሃበና ትምህርቲ መጽናዕቲ መጽሓፍ ቅዱስ ንሎም ድማ መቐፀልታናቱ ካልአይቲ መልእክቲ ጴጥሮስ ምዕራፍ 2 ብሓውናን መምህርናን መምህር ተኽሉ ክወሃበና እዩ እግዚኣብሔር ንዑ ተዛረባ አንደበት ንዓና ድማ ደስተ ውዕል ዝነልቦና ይሃበና ሰምዕ ዝነልቦና ይሃበና እግዚኣብሔር ሓውና ክሳብ ዝዳሎ እተን ንባባት ኣብ ክልተ ከፊልና ከነንብበን ኢና ድሒር ክንደኣተኽን ሓፍትና እልልታን ማማረ ዘነትን ከተንብባልና ይኽን መጀመርታ ሓፍትና እልልታ ካልአይቲ መልእክቲ ጴጥሮስ ምዕራፍ 2 ካብ ቁፅሪ 1 ክሳብ 10 ኣስዕብ ኣቢልካ ከዓ ማማረ ዘነት ካልአይቲ መልእክቲ ጴጥሮስ ምዕራፍ 2 ካብ 11 ክሳብ ፍጻሜ ወይ ክሳብ 22 ከተንብባልና ካልአይቲ መልእክቲ ጴጥሮስ ምዕራፍ 2 ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንስኦም ነበሩ ከምኡ ከዓ ኣብ ማእከልኩም መምሃራን ሓሶት ክትንስኡ እዮም ናብ ርእሶም ቅልጡፍ ጥፍኣት እናምፅኡ ድማ ክሳዕታ እተሻየጦም ጎይታ እኳ ክክሕድዎ እዮም ነቲ እተሻየጦም ጎይታ እኳ ክክሕድዎ እዮም
ንሳቶም ናይ ጥፍኣት ምፍልላይ ኣስሊፎም ከእትዉ እዮም። ብዙሓት ድማ ብርክሰቶም ክስዕብዎም እዮም። ብሰሮምን እታ መገዲ ሓቂ ክፅረፍ እያ። ብስስዐ ብዘረባ ጥበራ ገይሮም መናገዲ ክገብርኹም እዮም። ፍርዶም ካብ ቀደማ ኣይዕርፍን፣ ጥፍኣቶምን ኣይድቅስን እዩ። ኣምላኽ ግና ነቶም ሓጢኣት ዝገበሩ መላእኽቲ እኳ ናብ ገሃነም ደርቢዩ ብመቑሕ ጸልማት ተኣሲሮም ንፍርዲ ክሕለዉ ኣሕሊፉ ሃቦም እምበር ካብ ዘይነሓፎም፣ ነታ ቀዳሚታ ዓለም ድማ ካብ ዘይነሓፋስ ናብታ ናይ ሓጥኣን ዓለም ማያሂ ምስ ኣውረደ ከዓ ንኖህ ሰባኺ ጽድቂ ሳምናይ ርእሱ ሓለዎ። ነቶም ድሓር ዝመፁ በደለኛታት መሰክሒ ገይሩወን፣ ንኸተማታት ሶዶምን ጎሞራን ሓመኽሽቲ ገይሩወን፣ ንምግምጣል ፈረደን። ነቲ ብኣበሶኦም ብርኩስ ንብረቶምን ዝስቀ ዝነበረ ሎጥ ጻድቕ ግና ድሓኑ። ማለት እቲ ጻድቕ ኣብ ማእከሎም ክነብር ከሎ ኣብ ፀፅባሕ በቲ ዝሪኦን ዝሰምዖን ዝነበረ ግብሪ ዓመፆም እታ ጻድቕ ነፍሱ ትስቀ ነበረት። በኣርከስ ጎይታ ነቶም ፈራህቲ እግዚኣብሔር ካብ ፈተና ከውፅኦም ንገበርቲ ዓመፃ ግና እናቐፅዐ ንመዓልቲ ፍርዲ ክሕልዎም ይፈልጥ እዩ። ምናላ ግና ነቶም ብርኩስ ትምኒት ደድሕሪ ስጋ ዝኸዱ ንጎይትነት ካብ ዝንዕቁ ደፋራት ፈተውቲ ርእሶም ንክብርታት ክፅረፉ ዘየንቀጥቅጡ መላእኽቲ እኳ ብሓይልን ብስልጣንን ዝበልፁ ክንሶምሲ ኣብ ቅድሚ ጎይታ ንኣቶም ዝፃረር ፍርዲ ፀርፊ ኣየምፀሎምን እዮም። እዚኣቶም ግና ከምታ ንማእሰርትን ንጥፍኣትን እተፈጥረት ባሃም እንስሳ እዮም። ነቲ ዘይፈልጥዎ እናፀረፉ ብጥፍኣቶም ክጠፍኡ እዮም። ዓስቢ ዓመፆኦም እውን ክቕበሉ እዮም። ነቲ ናይ ዕለት ሕንቃቐ ከም ጥዑም ንብረት ገይሮም ይርእይዎ። ርኩሳትን ነውራማትን እዮም። ብምጥባሮም እናተቐለቡ ምሳኻትኩም ኣብ መኣዲ ይበልዑ ኣለዉ። ዝሙት ዝመልኦ ካብ ሓጢኣት ከዓ ዘየቋርፅ ኣዒንቲ ኣለዎም። ነተን ዘይፀንዓ ነፍሳት ይሓብልወን። ስስዐ ዝለመደ ልቢ ኣለዎም። ደቂ መርገም እዮም። ነታ ቅንዕቲ መገዲ ሓዲጎም ተጋገዩ። መገዲ እቲ ዓስቢ ዓመፃ ዝፈተወ በልኣም ወዲ ቦሶር ሰዓቡ። ስለ ኣበስኡ ግና መግናሕቲ ተቐበለ። ባሃም ኣድጊ ፅዕነት ብድምፂ ሰብ ተዛረበ። ንፅላል እቲ ነቢ ከዓ ዓገተት። ንሳቶም ማይ ዘይብሉ ዒላታት ህቦብላ ዝኸብከቦ ግመን እዮም። ንኣኣቶም ግብ ዝበለ ፀልማት ንዘለኣለም ተኣኪብሎም ኣሎ። ከንቱ ዝኾነ ዘረባት ትዕቢት እናተዛረቡ ብፍትወት ስጋ ብርክሰትን ነቶም ካብቶም ብስሕተት ዝነብሩ ሕጂ ቁሩብ ዘምለጡ ይሓባብሉ። እተሳዕረ ሰብ ነቲ ዝሰዓሮ ባሪኡ ይኾኖ እዩ እሞ ንሳቶም ንርእሶም ባሮት ጥፍኣት ክንሶም ሓራ ክትወፁ ኢኹም እናበሉ የተስፍውዎም ኣለዉ። ብፍልጠት ጎይታናን መድሓኒናን ኢየሱስ ክርስቶስ ካብታ ርክሰት ዓለም ኣምሊጦም ከም ብሓድሽ ብኣኣ ተጠሊፎም እንተ ተሳዕሩ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። ማለት ንሳቶም እናፈለጥዋ ካብቲ እተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ ነታ መገዲ ጽድቂ እንተ ዘይፈልጥዋ መሓሾም ነይሩ። ከምቲ እቲ ምስላ ሓቂ ኸልቢ ናብ ትፍኡ ተመልሰ ሓሰማውን ተሓፂባስ ኣብ ፀብሪ ኣንገርገረት ዝብሎ በፂሕዎም ኣሎ። ስለ ቃላት እግዚአብሔር ይኽበር ይመስገን። አሜን እንዴለይ ስለተዋህበኒ ዕድል አሜን። ካልኦት ተስማዕልና። እሺ ካብዚ በመቐፃል መድረኽ ናብ ሓውና መምህር ተኽሉ يرى الذي ዋህ ሼር ገይረ ኣለኹ። اوكي صبر ناتي بزناتي يرأني له
ወመፂላ ወላብ ኦኬ፣ ዩቲዩብ ኣሎ። ፅቡቅ። ኦኬ። እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጢአተይ ፍትሑኒ ተኸፈልትና እዚ ጉባኤ እዚ ከዓ ኣብ ጸሎትኩም ዘክሩኒ ሎመዓልቲ ከም ፍቃድ እግዚኣብሔር ካልአይቲ መልእኽቲ ቅዱስ ጴጥሮስ ምዕራፍ 2 ክንርኢ ኢና። ኣብቲ መእተዊ ሓዋርያ ቅዱስ ጴጥሮስ ከምዚ ይብለና፣ ነቲ ካብ ውሽጢ ቤተ ክርስቲያን ብሕቡእ ዝሰንስእ መንፈሳዊ ሓደጋ ንምብዳህን ኣመንቲ ንእምነቶም ክከላኸልሉ ዘዳለዎ ዓብዪ መጠንቀቕታ ኮይኑ እዞም ሓሳውያን መማህራን ብስስዐን ብጥበራን ተረሪኾም ንመንገዲ ሓቂ ከበላሽውን ንስልጣን ጎይታ ክክሕዱን ከም ዝኽእሉ ብንጹር የጠንቅቐና። እዛ ምዕራፍ እዚኣ ብታሪኻዊ ምስክርነት ፍርዲ ኣምላኽን ብምድሓን ፃንቃንን ተሰንያ ነቲ ኣብ መንጎ ሓቀኛ ትምህርቲ ወንጌል ጥፍኣት ዘስሕብ ስሕተትን ዘሎ ፍልሊ ብምግላፅ ነፍሲ ወከፍ ኣማኒ ካብቲ ንነፍሲ ዘዕወር ስጋዊ ፍትወት ተዓቂቡ መንፈሳዊ ንቕሓት ንመንነቱ ክሕሉ ዝፅውዕ መሰረታዊ ናይ ጥንቃቐ ትምህርቲ እዩ። ትንታኔ ናይ ቦታትን መብርሂ ማለት እዩ። እቲ ዓብዪ መጠንቀቕታ ንምንታይ እቲ መጠንቀቕታ ተዋሂቡ ጥንቃቐ ካብ መምሃራን ሓሶት ሓዋርያ ቅዱስ ጴጥሮስ ነዛ ምዕራፍ እዚኣ ዝፀሓፎ እምነት ክርስትና ብዳግማዊ ስሕተት ጥራይ ዘይኮነስ ወይ ብግዳማዊ ስሕተት ጥራይ ዘይኮነስ ብውሽጣዊ ስሕተት እውን ክጥቃዕ ከም ዝኽእል ንምርዳእ እዩ። እዞም መምሃራን ሓሶት ምስ ክርስቶስ እናፀውዑ ስም ክርስቶስ እናፀውዕ ግናኸ ነቲ ትምህርቲ ዝቕይሩ ሰባት ምዃኖም የጠንቅቐና። መወከሲ ካብ ናይ ፋደር ማለታይ ዝመፀ እዩ። እቲ ሓቀኛ ስሕተት ካብ ወፃኢ ዝመፀ ዘይኮነስ ካብ ውሽጢ ቤተክርስትያን ዝስንስእ ስሕተት እዩ፣ ወይ ከዓ እቲ ሓደገኛ ዝኾነ ካብ ውሽጢ ቤተክርስትያን እዩ ዝመፅእ። ምክንያቱ ኣብቲ ትንታኔስ እንታይ ትብሎ እቲ ግዜ ሰማዕትነት እቲ ክርስትና ኣይጠፍአን እንታይ ደኣ ማዕቢሉ ካብ ውሽጢ ቤተክርስትያን ክመፅእ ከሎ ግን ሕንፍሽፍሽ እዩ ዘምፅእ። ሕጂ እቲ ቀንዲ ክትጥንቀቐሉ ዝግባኣካ ካብ ውሽጢ ቤተክርስትያን ዝመፅእ ሓሶት ትምህርቲ እዩ ማለት እዩ። ከምኡውን መወከሲ ካልእ ኣብ ማቴዎስ ምዕራፍ 7:15 እንታይ እዩ ዝብለና? ካብ ነቢያት ሓሶት ተጠንቀቑ፣ ውሽጦም ዝምንጥሉ ተኻሉ ክንሶምሲ ክዳን ኣባጊዕ ተኸዲኖም እዮም ዝመፅኹም። ሕጂ ክትፈልጦም ኣይተትኽእልን ኢኻ፣ ክትለልዮም ኣይትኽእልን ኢኻ። ቃል ወንጌል እንተ ደኣ ትፈልጥ ኮንካ ግን ዋላ ተገልቢጣት ምፃእሲ ኩሉ ግዜ ክትፈልጣ ኢኻ ማለት እዩ። ናይ ነቢያት ሓሳውያን ትምህርቲ ፍቕዲ ሓደ ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ከምኡ ከዓ ኣብ ማእከሎም መምሃራን ሓሶት ክትንስኡ እዮም። ናብ ርእሶም ቅልጡፍ ጥፍኣት እናምፅኡ ድማ ክሳብ ነቲ እተሻየጦም ጎይታ እኳ ክክሕድዎ እዮም። ንሳቶም ናይ ጥፍኣት ምፍልላይ ኣስሊኾም ከእትዉ እዮም። እታ ቀንዲ መልእኽቲ ናይዛ ጥቕስ ሓደ እንታይ እያ? መምሃራን ሓሶት ብሕቡእ ናይ ጥፍኣት ስሕተት ከእትዉ እዮም። ንሕና ከዓ ክንፈልጦም ይግባአና። እቲ ስሕተት ብሕቡእ ምእታው እቶም መምሃራን ሓሶት ብሓንሳእ ንኩሉ ትምህርቲ ቤተክርስትያን ኣይነፅግቦን እዮም። የግዳስ ምስቲ ሓቂ እናሓወሱ ንልቢ ኣመንቲ ዘባላሹ መርዚ ቀስ እናበሉ የእትዉ። እዚ ድማ ካብቲ ግልፂ ፀላኢ ንላዕሊ ሓደገኛ ይገብሮም። ከምቲ ሓደ መርዚ ኣብ ጥዑም መግቢ ተሓቢኡ ዝወሃብ ስሕተት እውን ኣብ መንጎ ቃላት ኣምላኽ ተሓቢኡ ይቐርብ። መወከሲ ኣብ ግብሪ ሓዋርያት ከዓ ምዕራፍ 20:29-30 ዘሎ ካብ መንጎኹም እውን ደቂ መዛሙርቲ ናብ ርእሶም ክስሕቡ ጠዋይ ዘረባ ዝዛረቡ ሰባት ክትንስኡ እዮም። ትንቢት ብዛዕባ ሓሳውያን ነቢያት እታ ጥቕሲ ሓዲኣ ትቕፅል ዘላ ነቲ እተሻጠም ጎይታ እኳ ክክሕድዎ እዮም። ክርስቶስ ንኩሉ ሰብ ብደሙ ዓዲግዎ እዩ። እዞም መማህራን ሓሶት ግና ንጎይታ ምክሓዶም ብክልተ መገዲ ይግለፅ። እቲ ሓደ ብትምህርቲ ብመለኮቱ ምክሓድ፣ እቲ ካልኣይ ድማ ብተግባር ንትእዛዛቱ ብምንዓቕ
ዋላ እኳ ክርስቲያን ኢና እንተበሉ ንስልጣን ክርስቶስ ኣብ ልዕሊ ህይወቶም ኣይቅበልዎን እዮም። ሕጂ ኣብዚ ብዙሕ ነገራት ክንሪኦ ዘድልሎ እሱ ከዓ እቶም ክርስቲያን ኢና ዝብሉ ክርስቲያን ዘይኮኑ ግን ብዙሓት ኣለዉ። ካብኣቶም ቁርብተይ እንተ ደኣ ክገልፅ ኮይነ ሞርመን እዚኦም ሞርመን ንክርስቶስ ክርስቶስ እግዚኣብሔር ኣብን እግዚኣብሔር ወልድን ዝተፈላለዩ እዮም እምነቶም ማለት እዩ። ክርስቶስ ከምቲ ንሕና ንኣምኖ ኣይኮኑን። እዚኣቶም ሕጂ ኣብን ወልድን መንፈስ ቅዱስን ስለዘይኣምኑ ክርስቲያን ኣይኮኑን ንብሎም ማለት እዩ። ጀሆቫ ውትነስ እውን ከምኡ ንክርስቶስ ከም ኣምላኽ ኣይኣምኑሉን እዮም። ዩኒታርያኒዝም ዝበሃሉ ከዓ ኣለዉ። እዚኣቶም ከዓ ከምኡ ስላሴ ኣይኣምኑን እዮም። ሓደ ኣምላኽ ኣሎ ጥራሕ እዮም ዝብሉ። እዚኦም ክርስታደልፊያኖስ ዝበሃሉ ከዓኒ ክርስቶስ ቅድሚ ምውላዱ ኣይነበረን ዝብሉ እዮም። ክርስቲያን ሳይንስ ኣለዉ። ኢየሱስ ክርስቶስ ንፈልይዎ እዮም። ኢየሱስ እቲ ሰብ ጥራሕ እዩ ክርስቶስ ኣይኮን ወይ ከዓ ኣምላኽ ኣይኮነን ኢሎም እዮም ዝኣምኑ ማለት እዩ። ዩኒፊኬሽን ቸርች ዝበሃሉ ኣለዉ። እዚኦም ከዓኒ ሞኒኒዝም ወይ ከዓ ሞኒ ዝበሃል ሓደ ካብኣቶም ዝፈጠሮ ማለት እዩ። ነዚ ከዓ እዚኣቶም ከዓ ክርስቶስ ነቲ ዝተለኣኹ ዕላማ ከይፈፀሞ ስለ ዝኸደ ኣምላኽ ክኸውን ኣይክእልን እዩ ዝብሉ እዮም። ዋንስ ፔንቴኮስታል ዝበሃሉ ከምቶም ካልኦት ጴንጤቆስት ከይኮኑ ወይ ከዓ ከምቶም ፕሮቴስታንት ዘይኮኑ እዚኣቶም ክርስቶስ ጥራሕ እዮም ዝብሉ። እግዚኣብሔር ኣብ እግዚኣብሔር መንፈስ ቅዱስ ዝበሃል የለን፣ ክርስቶስ ጥራሕ እዩ ሓደ ኣምላኽ ዳት ሕጂ እዚኣቶም ከዓ ክርስቶሳውያን ወይ ከዓ ክርስቲያን ክንብሎም ንሕና ኣይንኽእልን ኢና። ክርስቲያን ዝበሃሉ ኣብን ወልድን መንፈስ ቅዱስን ነዚኦም ዝስዕቡ ማለት እዩ። ቅዱስ ዮሃንስ ኣፈወርቂ ክርስቶስ ንኩሉ ሰብ ከድሕን ደሙ ኣፍሲሱ እዩ፣ እቶም ንዕኡ ዘይግዝኡ ግና ነቲ ዝኸፈለሎም ዋጋ የቃልልዎ ኣለዉ ይብለና። ስዕበት ብዙሓትን ፀርፊ መገዲ ሓቀን ፍቕዲ ክልተ ብዙሓት ድማ ብርክሰቶም ክስዕብዎም እዮም፣ ብሰሮሙ ነታ መገዲ ሓቂ ክትፅረፍ እያ። እዚኣ ንዓና እንኮላይ ትምልከት እያ ንኣመንቲ። ምክንያቱ ክርስቲያን ኢና እንዳበልና ሰንበት ሰንበት እንዳኸድና ወላብቲ ኩሉ ነገር ንገብር ግን ብክፍኣት እንተደኣ ንርአ ኮይና ወይ ክፍኣት ነገር እንተደኣ ንገብር ኮይና ንሕና እውን ነቲ ቤተክርስትያን ነቲ ስም ኣምላኽ ነፅርፎ ኢና ደለና ማለት እዩ። ንዕኦም ነይሩ ኣይኮነን ንዓና እውን ዝምልከት እዩ ማለት እዩ። ብዙሓት ንርክሶም ምግባሮም ክስዕቡ ብሰንኮም ድማ መገዲ ሓቂ ክፅረፍ እዩ። ሰብ ናብቲ ንስብኡ ዘሐጉሶ ንሓጢኣቱ ዘይቃልዕ ትምህርቲ ናይ ምስሓብ ባህሪ ኣለዎ። እዞም መምሃራን ሓሶት ድማ ንሓጢኣት ዝፈቅድ ትምህርቲ ስለ ዝህቡ ብዙሓት ይስዕቦም። እቲ ዘሕዝን ድማ ዓለም ንርኩስ ሂወቶም ርእያ ንኩሉ ክርስቲያን ወይ ከዓ ክርስትና ክትፀርፍ ምክንያት ይኾነ። ዋላ ንዓና እውን ገለ ነገር እንተደኣ ክንገብር ተራእይናሲ ከም ክርስቲያን መጠን ንሙሉእ ክርስትና ኢና ክነፅርፍ ንኽእል ማለት እዩ። ሕጂ ንዓኻ ጥራሕ ዘይኮነስ ንሙሉእ ክርስቲያን ትውክል ከም ደለኻ ኢኻ ትርአ ማለት እዩ። ምክንያቱ ክርስቲያን እንዳበልካ ደይ ክርስቲያናዊ ባህሪ ተደኣ ትገብር ኮንካሲ ኣብኡ የለኻን። ፋደር ማለታይ ኣገን መወከሲ ዝጥቀመሉ ማለት እዩ። ናይ መምሃራን ሓሶት ርኩስ ሂወት ንዘይኣምኑ ሰባት ካብ እምነት ዘርሕቕ ዕንቅፋት እዩ። ንክርስቶስ እንተደኣ ተቐቢልካ ድላይካ ክትገብር ትኽእል ኢኻ ዝብል እውን እምነት ኣለዎም። ሕጂ ኣሚንካ ኢኻ በቃ ወላ ሓንቲ ኣይትኸውንን ኢኻ። ናይ ተዋህዶ እምነት ግን ድሒንና ኢና ንብል ንድሕና ኣለና ክንድሕንካ ኢና። ንሳቶም ግን ሓንሳ ተቐቢልካ ኢኻ ድሒንካ ኢኻ ዝብል እምነት ስለ ዝነግርዎም ወይ ከዓ ዝምህርዎም ሓሶት እዩ ማለት እዩ። ኣብ ሮሜ ምዕራፍ 2 ፍቅዲ 23-14 ከዓ ከምዚ ይብለና ከምቲ ብሰርኩም ሰብ ኣምላኽ ኣብ ማእከል ኣሕዛብ ይፅረፍ እዩ ዝብል ተፃሒፉ ዘሎ ኣታ ብሕቲ እትምካሕ ብሕጊ እትምካሕ ሕጊ ብምፍራስካ ዶ ንኣምላኽ ትሕስሮ ኣይለኻ። ስሳዕን መዝመዛን እዚኣ ፍቅዲ 3 ማለት እዩ። ብስሳዕ ብዘረባ ጥበራ ገይሮም መናገዲ ክገብርኩም እዮም። ፍርዶም ካብ ቀደም ኣይዓርፍን ንጥፍኣቶም ከዓ ኣይቅድስን እዩ ኣይድቅስን እዩ። ብሰንኪ ስሳዕ ብናይ ጥበራ ዘረባ ክምዝምዝኹም እዮም። ነቶም ህዝቢኦም ዝምዝብዙ ንዓና ከፅልፉና ዝፍትኑ ወይ ከዓኒ ናብ ካልእ መንገዲ ክወስና ዝፍትኑ ማለት እዩ። ተደኣቶም መምሃራን ሓሶት ኣለዉ ኮይኖም ወይ ከዓ ንዕኦም ተደኣ ስዒብና ማለት እዩ። መምሃራን ሓሶት ንኣመንቲ ከም መሳርሒ ንብረትን ገንዘብን እዮም ዝርእዎም።
እቲ ትምህርቶም ካብ ፍቕሪ ኣምላኽ ዘይኮነስ ካብ ፍቕሪ ገንዘብ ስስዐ ዝመንጨወ እዩ። ብጥበራ ብናይ ሓሶት ተስፋታት ገይሮም ንሰባት የምዝምዙ። ሓደ ሓደ ሰበኽቲ ኣለዉ ትፀፅብቑ ጥራሕ እዮም ዝነግሩ። ጥራሕ ዋላ ሓንቲ የብልካን ከምዚ ትኸውንን ኢኻ ከምዚ ትኸውንን እመኖ ጥራሕ እዮም ዝብሉ። ግን ክትወድቕ ምዃንካ ክትፃር ከም ዘለካ ተግባር ወይ ከዓ እምነት ብዘይ ግብሪ ከምቲ ሓዋርያ ያዕቆብ ዝብሎ ኮንቱ ምዃና ወይ ከዓ ዚሮ ምዃና ከምኡ ክምህሩ ከም ዝግብኦም ነዚ ግን ኣይምህርዎን እዮም። ስስዐ ንልቢ ሰብ መንፈሳዊ ትርጉም ከም ዝስእን ይገብሮ። ሰብ ጥራይ ንረብሓ ጥቕሙ ንብረት ይኸውን ማለት እዩ። ተወሳኺ ጥቕሲ ከዓኒ ኣብ ቀዳማይ ጢሞቴዎስ ምዕራፍ 6:10 እቲ ፍቕሪ ንገንዘብ ስሱር ኩሉ ክፍኣት እዩ እሞ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ ናብ ርእሶምን ብዙሕ ስቅያት ኣምፅኡ። ሕጂ እንተደኣ ፍቕሪ ገንዘብ እንተደኣ ኣለካ ቅድሚ ኣምላኽ እንተደኣ ሰሪዕካዮ ግን ንዕኡን ከጥፋኣና ምዃኑ እዩ ዝነግረና ደሎ። ፍርዲ መላእኽቲ እዚ ነቶም መላእኽቲ እውን ኣምላኽ ኣይነሓፎምን። ኣምላኽ ግና ይብል ነቶም ሓጢኣት ዝገበሩ መላእኽቲ እኳ ናብ ገሓነብ ደርብዮም ብመቆሕ ፀልማት ተኣሲሮም ንፍርዲ ክሕለዉ ኣሕሊፉ ሃቦም እምበር ካብ ዘይናሓፎምሲ ንዓና ደኣሞኒ ከመይ ኣምላኽ ነቶም ዝበደሉ መላእኽቲ እኳ ካብ ፍርዲ ኣይድሓኖምን። መላእኽቲ ካብ ሰብ ንላዕሊ ዘለዓለ ፍልጠትን ክብርን እናሃለዎም ብትዕቢት ምስ በደሉ ፍርዲ ኣምላኽ እንተረኺብዎም ሰብ ብሓጢኣቱ ደኣ ካብ ፍርዲ ከምልጥ ከም ዘይክእል የርእየና። እዚ ድማ ኣምላኽ ንሓጢኣት ፈፂሙ ከም ዘይዕገሶ ዘርኢ ትምህርቲ እዩ ማለት እዩ። ቅዱስ ኣጎስጢኖስ ከምዚ ይብለና ኣምላኽ ንመላእኽቲ ብትዕቢቶም ካብ ዘይመሓሮም ንሕና ንሓጣን ሰባት ንሕና ሰባት እውን ብትሕትና እንተ ደኣ ዘይነርና ከም ዘይምሕረና እዩ ድምህረና ማለት እዩ። ተወሳኺ ጥቕሲ እዚ ነቲ ሰይጣን ማለት እዩ ዝተዋህበ ኣብ ትንቢት ኢሳያስ ዘሎ ምዕራፍ 14 ካብ ፍቕዲ 12-15 ዘሎ ኣየ ኣተብሩኽ ኮኸብ ወዲ ወጋሕታ ከመይ ኢልካ ካብ ሰማይ ወዳእካ ንስኻ ነህዛብ ደውዳእካስ ከመይ ኢልካ ናብ ምድሪ ተዘርቢኻ ንስኻስ ብልብኻ ናብ ሰማይ ክድይብ ንዝፋነየ ኣብ ልዕሊ ከዋኽብቲ ኣምላኽ ልዕል ከብል ኣብ ወሰን ሰሜን ኣብ ልዕሊ ኸረን ማሕበር ክቕመጥ እየ ኣብ ልዕሊ ርእሲ ደመናት ክድይብ ነቲ ኣዝዩ ልዑል ክመስል እየ በልካ ኣይፋልካን ናብ ሲኦል ናብቲ ማዕሞቕ ጉዳድ ደኣ ትድርበ ኢኻ። ምክንያቱ ንሱሲ ሊቀ መላእክቲ እዩ ነይሩ ግን በቲ ትዕቢቱ በቲ ካልእ ክኾነ ዝደሊ ከም ኣምላኽ ክኸውን ዝደሊ በቲ ትዕቢት ዝነበሩ ህርፋን ማለት እዩ ናይ ስስዐ ወዲቑ ማለት እዩ። እዚ ከዓ ንዓና እንታይ እዩ ዘጠንቀና ደሎ ነቲ ዝተዋሃበና ፀጋ ንዕኡ ጥራሕ ክንጥምት እምበር ናብ ካልእ ክንጥምት ከም ዘይብልና ወይ ከዓ ናይቶም መምህራን ሓሶት ክንሰምዕ እውን ከም ዘይብልና ማለት እዩ። እታ ጥንታዊት ዓለምን ኖህን ነታ ቀዳመይቲ ዓለም ድማ ካብዘይ ናሓፋስ ናብቲ ናይ ሓጢኣት ዓለም ማይ ኣይሂ ምስ ኣውረደ ከዓ ንኖህ ሰባኽ ፅድቂ ሳምናይ ርእሱ ኣለዎ። ዋላ ከጥፍኦም ከለዉ ነቶም ርኩሳት ሰባት ወይ ከዓ ነቶም ሓጣን ነቶም ፃድቃናት ግን መሕደሪ ከም ዝገብረሎም መድሓኒ መገዲ ከም ዝገብረሎም ይዘርእን። ኣምላኽና እሙን እዩ እንተደኣ ናትና ጌርና ንሱ እውን ኩሉ ግዜ እሙን እዩ ማለት እዩ። ኣምላኽ ላዕለም ብማይ ኣይሂ ክፈርዳ ከሎ ንኖህ ሰባኺ ፅድቂ ግና ኣድሓኑ። ማይ ኣይሂ ሓጢኣት ዓለም ክሳዕ ክንደይ ንኣምላኽ ከም ዘቐጥዖ ዘርኢ ታሪክ እዩ። ይኹን እምበር ኣብ ማእከል እቲ ኩሉ ሓጢኣት ሓደ ፃድቕ ሰብ እንተሃልዩ ኣምላኽ ነቲ ፃድቕ ናይ መድሓን መገዲ ከም ዘዳለወሉ ከዓ የርእየና። ኖህ ን120 ዓመታት ዝሰበኾ ስብከቱ ጥራይ ዘይኮነስ እታ ዝሰረሐ መርከብ ንነፍሲ ወከፍ ሰብ ናይ ንስሓ ፃውዒት ነበረት። ምክንያቱ ኩሉ ክሰርሖ ከሎሲ ይርእዎ ነይሮም እዮም ይነግሮም ነይሩ እውን ሓቢኡ ይኮነን ሰሪሐ ግን ኣይሰምዕዎን። እዚ ከዓ ኣብ ዕብራውያን ምዕራፍ 11:7 ዘሎ ኖህ ብእምነት ቤተሰቡ ንምድሓን መርከብ ሰረሐ ንሕና ከዓ ከምኡ ኣብነት ክንከውን ይግባአና። ኖህ ብዛዕባ እቲ ገና ዘይተረኣየ ነገር ረኣይ ምስ ረኣየ ብፍርሃት ኣምላኽ ተደሪኹ እምነት እዩ ንምድሓን ቤቱ እትኸውን መርከብ ዘዳለወ ብኣኣ ገይሩ ንዓለም ኮነና ነታ ብእምነት
ዝርከብ ጻድቕ ከዓ ነቲ ብእምነት ዝርከብ ጻድቕ ከዓ ወራሲ ኾነ ይብለና። ፍርዲ ሰዶምን ጎሞራን ነቶም ድሓር ዝመፁ በደለኛታት መሰኪሒ ገይሩወን ንኸተማታት ሰዶምን ጎሞራን ሓሙኽሽቲ ገይሩወን ንምግልባጥ ፈረደን። እዚ ከዓ ንዓና ኣብነት ንትምህርቲ ክኾነና ማለት እዩ። ዝመፅእ ዘሎ ወለዶ ንሰዶምን ጎሞራን ብሓዊ ኣንዲዱ ንመፃኢ መርኣያ ረሲኣን ገበረን። እንተ ደኣ ሕማቕ ተግባር ጌርና እንተ ደኣ ናታቶም ተኸቲልና ንሕና እውን ከምዚ ከም ዝመፀና ፍሉጥ እዩ ማለት እዩ። እግዚኣብሔር ኣምላኽና እሙን እዩ። እቲ ኣብ ልዕሊ ሰዶምን ጎሞራን ዝወረደ ፍርዲ ንኩሉ ሰብ ክሪኦ ዘለዎ መርኣያ እዩ። ኣምላኽ ንርክሰት ስጋን ጥልመትን እምነትን ብሓዊ ከም ዝፈረዶ የጠንቅቐና። እዚ ድማ ሓጢኣት ዘይሕለፍ ዋጋ ከም ዘለዎ የርእየና። ቅዱስ ቄርሎስ ናይ እስክንድርያ ከዓ ከምዚ ይብሉና ማለት እዩ። እቲ ኣብ ሰዶም ጎሞራ ዝወረደ ሓዊ ነቲ ኣብ መወዳእታ ዘመን ንሓጢኣተኛታት ዝፅበ ዘለኣለማዊ ሓዊ የመልክት። ካብዚ ከምዚ የድሕነና። ተወሳኺ ጠቕሲ ይሁዳ ምዕራፍ 1 ፍቕዲ 7 ከምኡ ድማ ሰዶምን ጎሞራን መርኣያ ዘለኣለማዊ ሓዊ ኮይነን ፍርዲ ይቕበላ ኣለዋ። ምድሓን ጻድቕ ሎጥ ደኣ ከመይ ገይሩ እዩ ኣድሒንዎ? ነቲ ብኣበሰርኦም ብርኩስ ንብረቶም ዝስቀ ዝነበረ ሎጥ ጻድቕ ግና ኣድሓኖ ማለት ነቲ ጻድቕ ኣብ ማእከሎም ክነብር ከሎ ኣብ ፀፅባሕ በቲ ዝሪኦን ዝሰምዖን ዝነበረ ግብረ ዓመፆም እታ ጻድቕ ነፍሱ ትስቀ ነበረት። ንሕና እውን ሓቂ ዘረባ እንድሕር ሕማቕ ዘረባ ሰሚዕና ዘይከውን ነገር ሰሚዕናሲ እታ ስጋና ክትሳቀየ እዩ ዝግባእ እምበር ምስቲ ነገር ክንሕወስ ኣይግባኣናን እዩ። ዝኾነ ቃላት ሕማቕ ቃላት ኣብ ስራሕ ክመፅእ ከሎ ክዛረቡ ከለዉ ሓቂ ዘረባ ትስንብድ ኢኻ። ኩላትና ክርስቲያን ከምኡ ክንከውን ኣምላኽ ይሓግዘና። ኣምላኽ ነቲ ብርኩስ ተግባሮም ዝሳቀ ዝነበረ ጻድቕ ሎጥ ኣድሓነዎ። ሎጥ ኣብ ማእከል ርኩሳን ሰባት እናነበረ ሂወቱ ምስኦም ኣይተሓወሰትን። እቲ መዓልታዊ ዝሪኦ ዝነበረ ርክሰት ንነፍሱ የጨንቃ ነበረ። እዚ ድማ ሓደ ጻድቕ ሰብ ኣብ ማእከል ሓጢኣተኛታት ክነብር ከሎ ሓጢኣቶም ከም ዘቐንዝዎ የርእየና። ሎጥ ብኣካል ኣብ ሰዶም ይነብር ነበረ፣ ብልቡ ግና ካብኦም ርሑቕ ነበረ። ንሕና እውን ኣብዚ ዓለም እዚ ኢና ንነብር ዘለና። ኣብ ኣሜሪካ ክንደይ ፅቡቕ ተግባራት ኣሎ፣ ክንደይ ሕማቕ ተግባራት እውን ኣሎ። ግን ነቲ ሕማቕ ተግባራት ግን ኣይንሕወሶን ኢና። ነቲ ፅቡቕ ተግባራት ከዓ ብፍቃድ እግዚኣብሔር ብሓይሊ እግዚኣብሔር በቲ በረኸት ዝሃበና ንዕኡ ክንገብር ከዓ ንፍትን ማለት እዩ። ኣብ መዝሙር 1 ካብ ፍቅሪ 1 ክሳብ 2 ከዓ ብክብሪ ርስያን ዘይመላለስ ኣብ መገዲ ሓጢኣን ከዓ ዘይቀውም ኣብ መንበር መላገፅ ድማ ዘይቅመጥ ብሕጊ እግዚኣብሔር ዝፍሳሕ ነቲ ሕጊውን ለይትን መዓልትን ዝመራረቦ ሰብሲ ብፁዕ እዩ ይብለና። ብክብሪ ርስያን ዘይመላለስ ኣብ መገዲ ሓጢኣን ከዓ ዘይቀውም ኣብ መንበር መላገፅ ድማ ዘይቅመጥ ብሕጊ እግዚኣብሔር ዝፍሳሕ ነቲ ሕጊውን ለይትን መዓልትን ዝመራመሮ ሰብ እዚ ብፁዕ እዩ። ኣብታ ናይ ንግሆ ፀሎትና ንገብራ ኩሉ ግዜ ኣላ እዚኣ። ጎይታ ንቅዱሳኑ ይፈልጦም እዩ እምበኣርከስ ጎይታ ነቶም ፈራሕቲ እግዚኣብሔር ካብ ፈተና ከውፅኦም ንገበርቲ ዓመፃ ግና እናቐፀዐ ንመዓልቲ ፍርዲ ክሕልዎም ይፈልጥ እዩ። ጎይታ ንቅዱሳን ካብ ፈተና ከድሕኖም ንዓመፅቲ ድማ እናቐፀዐ ንፍርዲ ክሕልዎም ይፈልጥ እዩ። እንታይ ማለት እዩ? ፈልዩ እዩ ዘቐምጦም። ዋላ እውን ካብዚ እንተኸዱ ኣብቲ ገሓነብ ሳት ዘይኮነሲ ሄድስ ዝበሃል መፅንሒ ኣብኦም ዘለዉ ዳ እምበር ምስ በዓል ኣቦና ኣብርሃም ኣይኮኑን ዘለዎ ማለት እዩ። ኣምላኽ ንኩሉ ሰብ ብመገዱ ይፈልጦ እዩ። ንፃድቃን ኣብ ግዜ ፈተና ፅንዓትን መድሓንን ይህቦም። ነቶም ንስሓ ዘይኣተዉ ሓጢኣተኛታት ድማ ብመዓልቲ ፍርዲ ክሕልዎም ፍርዲ ኣምላኽ ኣይ ድንጉን እዩ። ቅዱስ ዮሃንስ ኣፈወርቂ ከዓ ከምዚ ይብለኒ ኣምላኽ ንሓጣኣን ንመዓልቲ ፍርዲ ዝዕቅቦም ንስሓ ከኣትዉ ዕድል ንምሃብ እዩ። ኣምላኽ ንሓጣኣን ንመዓልቲ ፍርዲ ዝዕቅቦም ንስሓ ንከኣትኩ ዕድል ንምህባብ እዩ። እንተዘይተነስሑ ግና ፍርዲ ፍፁም እዩ። ንዓና ከዓ ኩሉ ግዜ መዓልቲ ዝህባና ኮነ ንስሓ ትኸውን መዓልቲ ሃበኒ ኢሎም ኣቦታትና ክፅልዩ ከለዉ ቀደሞይ ኣዴታትና ክፅልያ ከለዉ ኣይርዳእና ነይሩ። ሎሚ ግን እንተ ሓንቲ መዓልቲ ወሲኽና ሳ መዓልቲ ዝሃበና ንዓኣ
نحنا ካብቲ ሓጢኣትና ክንስሓላ እሞኒ ናብ ኣምላኽ ንቐርበላ መዓልቲ ዝያዳ ካብቲ ዝነበርናዮ ዝያዳ ንቐርበላ መዓልቲ ክትከውን ንፀሎት ክንጥቀመላ እዩ ዝህበና ማለት እዩ። ሓደ ሓደ ግዜ መፅኡ ቆልዑ ዳ እንታይ ኮይኖም እዮም ቀልጢፎም ዝኸዱ ምክንያቱ በፅቂኦም ስለዝኾኑ መዓልቶም ስለዝኣኸለት ኣብቂዖም ስለዝኾኑ ይኾኑ። ንሕና ከዓ ዕድመ ዝውስኽና ደሎ ኣምላኽ ካብቶም ካልኦት ንላዕሊ ፃድቃናት ኮይንና ኣይኮነን እንታይ ደኣ ንንስሓ ድኸውን ዕድል ክበና ስለዝደለየ ጥራሕ እዩ። ተወሳኺ ጥቕሲ ከዓኒ ኣብ ቀዳማይ ቆሮንጦስ ምዕራፍ 10:13 እንታይ ትብል ሰብ ክፀሮ ዘይክእል ፈተና ኣይበፅሓኩምን እዩ። ሰብ ክፀሮ ዘይክእል ፈተና ኣይበፅሓኩምን ኣምላኽ እሙን እዩ እሞ ምስቲ ፈተናኹም ምፅዋሮ ምእንቲ ክእሉስ መውፅኢ ገይሩልኩም ኣሎ ካብ ዓቕምኹም ኒንያው ክትፍተኑ ኣይሓድገኩም እዩ። ኣምላኽ ዝፍትነና ንዓና ንክንምዕብል እዩ ወይ ከዓ ደረጃ ንክንወስድ ሸይጣን ዝፍትነና ግን ንክንወድቕ ኢሉ እዩ። እዚ ክንፈላለዩ ይርዳእና። ኣምላኽ ግን ዋላ እውን እንተወዳእና ክድግፈና እዩ ኣብኡ ኣሎ እቲ ድፍትነና ደሎ ግን ካብቲ ደረጃ ካብታት ማለት ዝነበርናያ ምስ ኣምላኽ ቅርቢ ዘለና ዝያዳ ቅርቢ ክህልወና ወይ ከዓ ዝያዳ ርክብ ክህልወና ንኣምላኽ ፀቢቕና ክንፈልጦ ኢሉ እዩ ትዕድመን እቲ ፈተናን ዝህበና ማለት እዩ። ትዕቢትን ናቀትን ምናዳግና ነቶም ብርኩስ ትምኒት ደድሕሪ ስጋ ዝኸዱ ንጎይትነትን ከዓ ዝንዕቁ ነቶም ዘይእዘዙ ማለት እዩ ደፋራት ፈተውቲ ርእሶም ንክብርታት ክፀርፎም የንቀጥቀጥ ንክብርታት ክፀርፉ የንቀጥቀጡ። እዞም መምህራን ደፈርትን ስልጣንን ንዕቁን እዮም። እዞም መምህራን ሓሶት ማለት ደፈርትን ንስልጣን ዝንዕቁ እዮም። ምክንያቱ ዋላ ኣባና እውን ኣብዚ እዋንና እውን ይህሉ እዩ ዲያቆናት ንካህናት ንዕቆም ክፃርፉ ትርኢ ኢኻ ወይ ካህናት ንጳጳሳት ገለ ነገር ክብሉ ትርኢ ኢኻ። ከምኡ እውን ምእመናን ንካህናት ይኹን ንዲያቆናት ይኹን ነቲ ማዕርግ ዘለዎ ዘይኣምንሉ ወይ ከዓ ብካልእ ነገር ዝርእዎ ሕጂ ነዚ እዩ ዝብል ኣሎ። እዞም መምሃራን ደፈርትን ስልጣን ዝንዕቁን እዮም። እቶም መምሃራት ሓሶት እዮም። ግን እዚኣቶም ቀንዲ መለለኦም መምሃራን ሓሶት ትዕቢት እዩ። ንመለካዊ ስልጣን ንስርዓት ቤተክርስትያን ኣይግዝኡን ንገዛእ ርእሶም ልዕል ኩሉ ስለ ዝሰርዑ ንዝኾነ መግናሕቲ ኣይሰምዑን እዮም። ትዕቢት ንሰብ ካብ ፀጋ ኣምላኽ ይፈልዮ ንርእሱ ድማ ኣምላኽ ገይሩ ከም ዝርኢ ይገብሮ። ምክንያቱ ትዕቢት እንድሕር ኣለዎ ኣይሰምዓካኒ ኣነ ሓቀኛ እየ ኣነ እየ ዝፈልጥ እስኻ እንታይ ትፈልጥ ድብል ተደይ ኮይኑ ኢጎ ዝበሃል ብእንግሊሽ ኤጂንግ ጋድ ኣውት ንኣምላኽ ተርሕቆ ኣለካ ማለት እዩ። እታ ትዕቢት ልክዕ ከማ እያ። ትዕቢት ምስ ዝህልወካ ንኣምላኽ ተርሕቆ ኣለካ ኣነ ይፈልጥ ኣነ ይኽእል ኣነ ካብ ክርስቶ ይበልፅ ካብ ኩሎም ይበልፅ ከምኡ ማለት እዩ። ማለት ካብዚ ከምዚ የድሐነና ምሳሌ 16:18 ከዓኒ ንውርደት ትዕቢት ትቅድማ ንውድቀት ከዓ ኩርዓት። ካብዚኣሲ ንላዕሊ ክትንፅረልና ኣይትኽእልን እያ። ንውርደት ትዕቢት ትቅድማ ንውድቀት ከዓ ኩርዓት። እንድሕር ትኸርዕ ኮንካ ንመን ኢኻ ሞ ክትኮርዕ? ሰብ ከማኻ እዩ ውሉድ ኣምላኽ እዩ። ከምኡ ክንገብር ኣይግባኣናን እዩ ማለት እዩ። ቅድሚ ጥፍኣት ትዕቢት ይኸይድ። ፍቅዲ 11 መላእኽቲ እኳ ብሓይልን ብስልጣንን ዝበለፁ ክንሶም ኣብ ቅድሚ ጎይታ ንዓኣቶም ዝፃረር ፍርዲ ፀርፊ ኣይውፅኡን እዮም። ንሕና እውን ሓቂ ዘረባ ክንፃረፍ ኣይግባኣናን እዩ። ዋላ ሰብ ተፀረፈና ኣይኖ ከምኡ ገብር ዲኣና ገብር የዝገይርዋና ግን ከምኡ ክንከውን እዩ ዝግባኣና። መላእኽቲ ካብ ሰብ ብሓይልን ስልጣንን ዝበለፁ ክንሶም ንጎይታ ክፀርፉ ኣይደፈሩን። ገለገለ ሰባት ግን ትርኢ ኢኻ ኣነ ከምዚ ኣነ ከምዚ ወይ ከዓ ብትዕቢት ተመሊኦም ከምኡ ክገብሩ ትርኢ ኢኻ። ሃዋርያ ጳውሎስ ብትዕቢት እዞም መምሃራን ምስ ትሕትና መላእኽቲ የመሳስሉ። መላእኽቲ ንፀላኢ ንዲያብሎስ ክፈርድዎ ከለዉ እኳ ብኣኽብሮት እዮም ዝዛረቡ። ሰብ ግና ብትዕቢቱ ንመለከታዊ ክብሪ ክፀርፍ ይደፍር። ቅዱስ ኣምጵሪዎስ ከዓ ከምዚ ይብሉና መላእኽቲ ንኣምላኽ ስለ ዝፈርሁ ዘረብኦም ኩሉ ብትሕትና ዝመለአ እዩ። ንሕና ከዓ ከም ክርስትያን መጠን ብሓቂ ዘረባና ብትሕትና ዝመለአ እዩ። እወ ክንሓርቕ ንኽእል ኢና ግን ሕርቃካሲ ስጋዕ ፀሓይ ዕርበት ኣይኹን እዩ ትብለና። ይሁዳ ምዕራፍ 1:9 ከዓኒ ሚካኤል እቲ ሊቀ መላእኽቲ ግና ብዛዕባ ስጋ ሙሴ ምስ ዲያብሎስ
እናተኸራኽረ ምስ ተማጎተ እግዚኣብሔር ይግናሕካ ዳዕበሎ እምበር ፍርዲ ፀርፊ ክዛረብ ኣይደፈረን ዋላ እኳ ንጋኔን ይኹን ሚካኤል ሊቀ መላእክቲ ኣይተፃረፈን እንታይ ደኣ ኣምላኽ ይግናሕካ ኣምላኽ ይርዳእካ ኣምላኽ ባዕሉ ይፍረድካ ኢልዎ ንሕና ከዓ ካብ ቦታትና ክንመሃር ይግባአና ማለት እዩ እዚኣቶም ግና ከምታ ንማእሰርትን ንጥፍኣትን እተፈጠረት ብሃም እንስሳ እዮም ነቲ ዘይፈልጥዎ እናፀረፉ ብጥፍኣቶም ክጠፉ እዮም እዞም መምሃራን ከምቶም ንጥፍኣት ዝተፈጥሩ እንስሳ እዮም ንሕና ክንሓስብ ክንምርምር ይግባአና እንስሳ ግን ንነፍሱ ጥራሕ ይሓስብ ካልእ ዋላ ሓንቲ ሓሳብ የብለን ሕጂ እዞም ማሕሶት መምሃራን ከዓ ንነብሶም ጥራሕ እዮም ዝሓስቡ ልክዕ ከምቶም ዝጠፍኡ እንስሳት ማለት እዩ ኣምላኽ ንሰብ ካብ እንስሳ ፈልዩ ኣእምሮ ዝሃቦ ብመንፈስ ክመላለስ እዩ ሰብ ግና ንኣምላኻዊ ኣእምሮኡ ሓዲጉ ብስጋዊ ስምዒቱ ጥራይ ክመላለስ ከሎ ካብ እንስሳ ኣይፍለን እንስሳታት ንስጋዊ ዕግበት ጥራይ ከም ዝነብሩ ንሳቶም እውን ከምኡ እዮም ከም እንስሳ ይኾኑ ማለት እዩ ሰብ ኣእምሮኡን መንፈሱን ክሓድግ ከሎ ዝተረፎ ስጋ ጥራይ እዩ እዚ ድማ ናብ ጥፍኣት ይመርሖ ሰብ ኣእምሮኡን መንፈሱን ክሓድግ ከሎ እምነቱ ክሓድግ ከሎ ዝተረፎ ስጋ ጥራሕ እዩ እዚ ድማ ናብ ጥፍኣት ይመርሖ መዝሙር 49 ፍቅዲ 20 ከዓ ምስትውዓል ዘይብሉ ሰብ ብክብር እኳ ነተን ጥፍኣት እንስሳ እዩ ዝመስል ብክብሩ ከማ ነተን እንስሳ እዩ ዝመስል ዋላ ሓንቲ ካልእ መወስኺ የብሉን ሰብ ክብር ክንሱ ከስተውዕል እንተዘይክኢሉ ነቶም ዝጠፍኡ እንስሳታት ይኸውን ወይ ከዓ ይመስል ልክዕ ንዖም እዩ ዝመስል ማለት እዩ 13 ዓስቢ ዓመፅኦምን ክቕበሉ እዮም ነቲ ናይ ዕለት ሕንቃቐ ከም ጥዑም ንብረት ገይሮም ይርእዎ ርኩሳትን ነውራማትን እዮም ብምጥባሮም እናተቐበሉ ምሳኻትኩም ኣብ መኣዲ ይበልዑ ኣለዉ ዝሙት ዝመልኦ ካብ ሓጢኣት ከዓ ዘየቋረፀ ኣዕንቲ ኣለዎም ነተን ዘይፀንዓ ነፍሳት ይሓብልዎን ስስዐ ዝለመደ ልቢ ኣለዎም ደቂ መድገም እዮም ዛናታት ሕቶ ከዓ ብምልእታ ኣዒንቶም ምንዝርና ዝመልአ እዩ ንኾነ ነገር ብስስዐን ብናይ ስጋዊ ፍትሕ ጥራሕ እዮም ዝርእዎ ማለት እዩ እዞም መምሃራን ኣብ ማእከል ኣመንቲ ኮይኖም ንነፍሳት ናብ ርክሰት ክስሕቡ ይፍትኑ ንመንፈሳዊ ሰብኣየታት ከም መታለሊ ይጥቀምሉ ልቦም ሓጢኣት ዝመልአ ስለ ዝኾነ ካብ ርክሰት ኣይዓግብን ኩሉ ግዜ ንርክሰት ጥራሕ እዩ ዝጓዓዝ ማለት እዩ ቅዱስ ቀርሎስ ናይ ኢየሩሳሌም ከዓኒ ዓይኒ ናይ ነፍሲ መብራህቲ እያ ዓይኑ ብርክሰት ዝተመልአ ሰብ ነፍሱ ፀልማት እያ ዓይኒ ናይ ነፍሲ መብራህቲ እያ እዚ ናይ ስጋዊ ዕሮት ኣይኮነን ዝብለና ደሎ ናይ ልቢ ዕሮት እዩ ወይ ከዓኒ ናይቲ እምነት ዕሮት ማለት እዩ ማቴዎስ ምዕራፍ 5 ፍቅዲ 28 ከዓ ኣነ ግና ንሰበይቲ ከበህጋ ዝጥምት ኩሉ ብልቡ ፈፂሙ ኣብኣ ዘመወ እብለኩም ኣለኹ ምክንያቱ እንተዳ ሓሲብካዮ ጥራሕ ከማን በቲ ዓይን ርኢኻስ እንተዳ ሓሲብካዮ ጥራሕ ከምኣቶም ኮንካ ኣለኻ ማለት እዩ ነታ ቅንዕቲ መገዲ ሓዲጎም ተጋገዩ መገዲ እቲ ዓስቢ ዓመፃ ዝፈተወ በለዓም ወዲ ብኦር ሰዓቡ ስለ ኣበስኦም ግና መግናሕቲ ተቐበሉ ባሃም ኣድጊ ፅዕነት ብድምፂ ሰብ ተዛረበት ንፅላል እቲ ኣብይ ከዓ ዓገተቶ ነዚ ናብ ክፋእ ነገር ወይ ከዓ ናብ ዘይኮነ ነገር ይኸይድ ስለነበረ ተኣድገ ግን ኣምላኽ ብኣድጊ ገይሩ ተዛሪቡ ንዑ ኣድሕንዎ ማለት እዩ ኣንተ ወይ እውን ኢልናያ ነርና ኢና ነቶም ኣመንቲ ኣምላኽ ብዝኾነ መንገዲ ገይሩ ድሕነት ከምፃእ ኣሎሚ ኣዝሎንያስ ስጋዕ ኩሉ ግዜ ኣብታ ፀኒዖም ስጋዕ ዝነበሩ ማለት እዩ ነቲ መገዲ ቅንዕና ሓዲጎም መንገዲ በለዓም ተኸተልዎ በለዓም ኣምላኽ ዝዛረቦ ዝነበረ ነቢ እዩ ነይሩ ግናኸ ብፍቅሪ ገንዘብ ስለ ዝተሰሓበ ንህዝቢ ኣምላኽ ንምርጋምን ፈተወ እዞም መምሃራን ሓሶት እውን ከምኡ መንፈሳዊ ስልጣኖም ንረብሓ ገንዘብ ይጥቀሙ ኣለዉ በለዓም ንኣምላኽ ይፈልጦ ነበር
ግና ከልቡ ንገንዘብ ተገዝአ እዚ እዩ እቲ ዘኸበደ ከዓ ስሕተት ምክንያቱ ንክልተ ንጉስ ክትግዛእ ኣይትኽእልን ኢኻ እዩ ዝብለና ኣብዛ ዘሁልቂ ምዕራፍ 22 ካብ ፍቅዲ 5 ክሳብ 20 ደላ እታ ታሪክ በለዓምን እታ ኣድገን ኣፀቢቑ ይገልፀልና እዩ ንግዜ ንምቁጣብ ኢለ ኣገይረልኩም ዘለኹ እተን ጥቅስታት እውን ፅሒፍናየን ስለ ዘለና ኣንቢብናየን ስለ ዝኾንና ናብተን ትንታነ ጥራሕ ክኸይድ ምስታ ግዜና መታን ትሰማማዓልና እዞም ማይ ዘይብሉ ዕላታት እዮም እዚኣቶም ኣብ ብቕዲ 17 ደላ ማለት እዩ ዓይኒ ማይ ንዝፀምአ ሰብ ክጥቅም እዩ ዝፍጠር እዞም መማህራን ግና ብላዕሊ መስጢ ይምሰሉ እምበር ኣብ ውሽጦም ናይ ህይወት ማይ ቃል ኣምላኽ የብሎምን ነፍሲ ዝፀምአ ሰብ ናብኦም ምስ ከደ ጥራይ ኢዱ ይምለስ ሕጂ ከም ናይ ማይ ዘይብሉ ዒላ እንተ ኮይኖም ክትሰቲ ኢልካስ ኣይትረውን ኢኻ ማለት እዩ እዚኦም ከዓ ቃል ኣምላኽ ክትሰምዕ ኢልካ ከድካ ቃል ኣምላኽ እንድሕር ደይሃቡኻ ወይ ከዓ ከድሑንካ ኢልካ ከድሑንካ እንተ ዘይክእሉ ኮይኖም ከምኡ እዮም ማለት እዩ ሕጂ ናብኣቶም ክትከይድ የብልካ ምክንያቱ ዋላ ሓንቲ ካልእ ክህቡካ ዝኽእሉ የለን ቅዱስ ኣጎስጢኖስ ከዓ ከምዚ ይብለና ቃል ኣምላኽ ዘይብሉ መምህር ከምቲ ማይ ዘየዝንህ ደረቕ ደበና እዩ ኤርምያስ ምዕራፍ 2:13 ንዓይኒ ማይ ህያው ማይ ሓደጉኒ ማይ ዘይዓቁር እተሰባበረ ጉድጓድ ድማ ኳዓቱ ንዓይ ንኣምላኽ እዩ ንዓይኒ ማይ ህያው ማይ ሓደጎኒ ማይ ዘይዓቁር እተሰባበረ ጉድጓድ ድማ ኳዓቱ ካብቲ ኩዕትካሲ ዋላ ሓንቲ ክትረክብ ኣይትኽእልኒ ኢኻ ካብ ኣምላኽ እንተደይ ኮይኑ ማለት እዩ ፍቅዲ 20 ንመገዲ ፅድቂ ፈሊጦም እንተተመሊሶም ዘይምፍላጥ መሓሾም ንመዘድቂ ፅድቂ ፈሊጦም እንተ ዘይተመሊሶም ፈሊጦሞ ነይሮም እዚኣ ከዓ ንመምሃራን ብፍላይ ኣፀቢቑ ዘተኩረላ ነገር እዩ እቲ ቃል ኣምላኽ እንዳፈለጥዎ እንተ ናብ ስሕተት ከይዶም ነዚኣቶም ክምለሱ እውን ዕድል የብሎምን እዩ ዝብሎም ሓደ ሰብ ንሓቂ ፈሊጡ ፀጋ ኣምላኽ ጥዒሙ መሊሱ ናብ ሓጢኣት ክጥሕል ከሎ እቲ ፍርዲ ዝኸበደ ይኸውን ቃል ኣምላኽ ዘይምፍላጥ ንባዕሉ ሓጢኣት እዩ ንሓቂ ፈሊጥካ ንዕኡ ምፅራር ግና ዕንቅፋት እዩ እቲ ዝኸበደ ሕማም ሓኪም ምስ ረኸብካ እሞ ነቲ መድሃኒት ምስ እተኣብዮ እዩ መድሓኒና ጎይታናን ኢየሱስ ክርስቶስ ንኩሉ ክህበና ዝኽእል እሱ ስለ ዝኾነ ንዕኡ እንዳፈለጥና እሞቲ ክንገብሮ ዝግባአና እንዳነገረና ዘይንገብር እንተደኣለልና ልክዕ ከምዚ ሓሚሙ ደሎ ሰብ እሞ ፈውሲ እንካይሎሞሲ እዚ ፈውሲ እዚ ኣይድልየንን እየ ዝብል ሰብ ማለት እዩ ዕብራውያን ምዕራፍ 6 ካብ ፍቅዲ 4 ክሳብ 6 እቶም ንሓንሳእ ዝበርሁ መሊሶም እንተወደቑ ንስሓ ክኣቱ ብንስሓ ክሕደሱ ኣይከኣሎምን እዩ ተዓንቲ ወይ ዝገለፅና እያ ምክንያቱ ፈሊጦሞ ስለ ዝነበሩ ፈሊጦም እዮም ከም በዓል ኣርዮስ ማለት እዩ ኮነ ኢሎም ነቲ እሱሲ ኣማኒ ዝነበረ ናይ ብሓቂ ቀሺ ዝነበረ ዝሰብኽ ዝነበረ ግን ንክርስቶስ ብምክሓዱ ወዲቑ ማለት እዩ ዋላ መልሲ እውን ክምለስ እውን ኣይከኣለን ፍቅዲ 22 ከልቢ ናብ ትፍኣቱ ተመልሰ ሓሰማ እውን ተሓፂባ ኣብ ፀብሪ ኣንገርገረት እዚኣ ከዓ ልክዕ ናያ ትመስል ምክንያቱ ኣምላኽ ፈሊጥ ከያሲ ካብኡ ክትሓድም ከለካ ናይ ብሓቂ ከምኡ ማለት እዩ ሃርያ ጴጥሮስ ነቲ ናብ ሓጢኣት ምምላስ ብዘሰቅቕ ምሳሌ ይገልፆ ሓጢኣት ከም ትፍኣትን ከም ጭቃን ክፀየፎ ከሎ እቶም መምሃራን ገና ናብኡ ይምለሱ እዚ ድማ ባህርዮም ካብ መሰረቱ ከምዘይ ተቀየረ የርእየና ምክንያቱ ተቀይሩ እንተትኸውን ነይሩ ናይ ብሓቂ ብውሽጦም ተተንኪፎም እንተትኾኑ ነይሮም ነዚ ነገር እዚ ክምለስዎ ኣይምኽኣሉ ምክንያቱ እቲ ጥዑይ ነገር እቲ ፅቡቅ ነገር እቲ ናይ ብሓቂ ማይ ሂወት እንተ ጥዒምካ ይኹንካሲ ናብቲ ካልእ ንክትከይድ ብጣዕሚ እዩ ዝከብደካ እዚኣቶም ግን ኣይፈለጥዎን ነይሮም ተትፈልጥዎ ነይሮም ካብኡ ኣይመልገሱን ማለት እዩ ቅዱስ ዮሃንስ ኣፈወርቂ ከዓ ከምዚ ይብለና ንስሓ ማለት ካብ ሓጢኣት ምርሓቅ ጥራይ ዘይኮነስ መሊስካ ናብኡ ዘይምጥማት እዩ ንስሓ ማለት ካብ ሓጢኣት ምርሓቅ ጥራይ ዘይኮነስ መሊስካ ናብኡ ዘይምጥማት እዩ ኣቦና ዳዊት ምክንያቱ ብዙሕ ሓጢኣት ዝገበረ ግን ናብቲ ዝገበረ ሓጢኣት መሊሱ ኣይደግምን ነይሩ እግዚኣብሔር ኣምላኽና ከም ቀረባ ንልበይ ዝበሎ ከዓ በዚ ምክንያት እዚ እዩ
ምሳሌ 26 ፍቅዲ 11 ከምቲ ከልቢ ናብቲ ፍኣቱ ዝምለስ ዓሻ ድማ ዕሽነቱ ይደግም ካብዚ ከምዚ የድሕነና መወዳእታ ካልኣይቲ መልእኽቲ ጴጥሮስ ምዕራፍ 2 ብዛዕባ እቶም ብስስዕን ትዕቢትን ተደሪኾም ካብ ውሽጢ ቤተክርስትያን ዝስንስኡ ንጎይታ ብምኻድ ናብ ጥፍኣት ስሕተት ዘእትውን መምሃራን ሓሶት ዘጠንቅቕ ኮይኑ ሃዋርያ ንታሪክ ውድቀት መላእኽቲ ማይ ኣይሂ ነውህን ጥፍኣትን ሶዶምን ጎሞራን ብምጥቃስ ኣምላኽ ንረሲኣን ከም ዝፈርዶም ነቶም ከም ሎጥ ዝኣመሰሉ ጻድቃን ግና ካብ ፈተና ከድሕኖም ከም ዝፈልጥ ይረጋገጽ እዞም መምሃራን ከም በለዓም ንኣስቢ ዓመፃ ዝስዕቡ ማይ ዘይብሎም ዒላታት ምዃኖም ብምሕባር ሓደ ሰብ ንመገዲ ጽድቂ ፈሊጡ መሊሱ ናብ ሓጢኣት እንተ ተመሊሱ መወዳእቱ ካብ ቀዳማይ ከም ዝኸፍእ ብምግላጽ ኣመንቲ ኣብቲ ናይ ሓቂ እምነት ጸኒዖም ክነብሩን ካብቲ ከም ከልቢ ናብ ትፍኣቱ ምምላስ ዝጥቀስ መንፈሳዊ ውድቀት ክዕቆቡን ብመረረ የጠንቀና ክብርን ምስጋናን ንእግዚኣብሔር ኣምላኽና ይኹን ንመልእኽቲ ቅድስቲ ቤተክርስትያን ጽኒኢልኩም ስለ ዝሰማዕኩም ኣብ ትገብርዎ ጸሎት እግዚአብሔር ጽኒኢሉ ይስማዕኩም ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን ይቀኒለይ አሜን ንዘመሃረናን ዝገሰጸናን ልዑለ ባህሪ እግዚአብሔር ኣምላኽና ክብርን ምስጋናን ይብጽሓዮ ንሓውና መምህር ተኽሊ ከዓ ስለቲ ሰፊሕን ዓሚቑን ትምህርቲ እግዚአብሔር ኣምላኽ ቃለ ሕይወት የስምዓልና ጸጉ የብዛሓልካ እሺ ካብዚ ብምቕጻል ከምቲ ልሙድ ካብ ጉባኤ መዝሙር ክህልወና እዩ መዝሙር ንሎሚ ድዝምረልና ብፍላይ ዘሚርኩም ደይትፈልጡ ወይ ነርኩም ትዝምሩ እንተሃሊኹም ቀዳምነት ክበኩም ድሕርኩም ዳኣተኹም ሓውና ዲያቆን ግርማይ መምህር ትምኒት እንኳዕ ብሰላም ኣተኹም እሺ ኢድሓፍ ደበለ ትርኢ ኣለኹ ሓንቲ ማማሙሉ መምህር ትምኒት እሺ ካብ ክልቴኽን ሓደኽን ክትዝምራልና ማማሙሉ ስዘምር ዲያቆን ከመይ እሺ እግዚአብሔር ይመስገን ትምኒተይ ዘመር ሰሚዕና ከይንፈልጥ ዘምር ይካል ማዕቶ ዝምርአና ኣይበለይ እግዚአብሔር ይሃበለይ ክብረት ይሃበለይ ኣብሲሱለይ ንጹህ ደም ትብል መዝሙር እግዚአብሔር ይሓግዘኒ ክዝምር እዩ ኣብሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂሩኒ ንሰላም ይመስገን መድኃኔዓለም ኣብሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂሩኒ ዘላለም ይመስገን መድኃኔዓለም I'm sorry أجمل والآخر بشرت كزمري للي مساخي ماشي أتصلي أجمل كابت معدو مسجار سيني بسنسلت حتى تأسيره تنكيريوتي زي تخس تقليتون بعتك حسس ኣብሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂሩኒ ዘላለም ይመስገን መድኃኔዓለም ሓያል ከሎ ንድኻም መሪጹ ኣምላኽ ከሎ ብስጋ ተገሊጹ ብከድሕነኒ በጃ ኾይኖም ክንዳይ ሕይወት ሂቡ ወሲድዎ ሞተይ ኣብሲሱለይ ንጹህ ደም ኣውፂኡኒ ካብ ሰላም ኣፍቂሩኒ ዘላለም ይመስገን መድኃኔዓለም ምስ ድኻመይ ሓያል ኢኻኢሉኒ ፍርሐይ ኣልዩ ኣብ በራት ትእኒ
ከምሉት ቆፂሩ ንጎደለይ ተስፋ ሂቡ ኣጽኒዕዋ ነብሰይ ኣብሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂሩኒ ዘላለም ይመስገን መድሃንያለም ፍቕሩ ፍሉይ ካብ ኩሉ ዝጥዕም ሸኽመይ ፀይሩ ከምፂኡለይ ሰላም ሕቕፎ ዲኡ ከም ዝጥዕሞ ህፃን ፈትየዮ ኣለኹ ኣብ ትሕቲኡ ምዃን ኣብሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂሩኒ ዘላለም ይመስገን መድሃንያለም ሓያል ከሎ ንድኻም መሪፁ ኣምላኽ ከሎ ብስጋ ተገሊጹ ከድሕነኒ በጃ ኸይኑ ክንዳይ ህይወት ሂቡ ወሲድዎ ሞተይ ኣብሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂሩኒ ዘላለም ይመስገን መድሃንያለም ምስ ድኻመይ ሓያል ኢኻኢሉኒ ፍርሐይ ኣልዩ ኣባራቲዑኒ ከም ምሉእ ቆፂሩ ንጎደለይ ተስፋ ሂቡ ኣጽኒዕዋ ነብሰይ ኣብሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂሩኒ ዘላለም ይመስገን መድሃንያለም ይቐኒየለይ ስለ መዝሙር ዝተዋሃበኒ ዕድል ይቐኒየለይ የቕሬታ ከዓ ይቁርብ ረብሽ መጸገም የለ ካልኦት ተስምዐልና ዝማሬ ምላእቲ የስምዐልና ጠዓምቲ መዝሙር ኣፍሲሱለይ ንጹህ ደም ኣውፂኡኒ ካብ ጸላም ኣፍቂሩኒ ዘላለም ይመስገን መድኃኔዓለም ብምባል ኣምላኽ ንዓና ዝገበሮ ምሕረት ምንጋፍ ተበጃውነቱ ሞቱ እትገልጽ ናይ ምድሓን መዝሙርያ እና ካብ መጽሓፍ ቅዱስ ጥቕሲ ብምጥቃስ ከነስተንትና ነዛ መዝሙር ብቃል ኣምላኽ መሰረት መድረኽ ናብ ጉባኤ ብዛዕባ ፍቕሪ ኣምላኽ ክሳብ ክንደይ ከም ደፍቀረና ሂወቱ ክሳብ ምኽፋል ካብ ጸላም ካብ ሽግር ካብ መቑሕ ሓራ ክንደውፀና በቃሉ ከምቲ በቃሉ ዝፈጠረና በቃሉ ደይኮነ ደሓኑ ኢሉ ድሒንና ከዓ ስጋና ለቢሱ ሞትና ብሙማት ደሙ ብምፍሳስ ተበጂ ከም ዘድሓነና እትገልጽ ዓሚቕ ትሕዝቶ ዘለዋ መዝሙር እያ እሞ ጊዜና እንጠቀመሉ ብዙሕ ጥቕሲ ክንረክብ ንኽእል ኢና ከም ተበጀወና ከም ዘድሓነና ደሙ ከም ደፍሰሰ ከም ዘፍቀረና ኣለና ዶ يقول ይሽቦና أرى دعنا سأصغي لهم ما بقسي كنت كنا نايلة تنبيت سياسة 53 قصر 5 نسجنا بسر جبنا قصلة سر أبسانا دما تغتكته أنا سلامكم أنتم مركب مغزعتي نورده نحنون بسمبراتو حوانا آمين تنبيت إيساياس معرف 53 قصر 5 قالوا وتسمع لنا أبونا الشيخ الوقت شيء أنا دخل داكم حوي أو ناديكم قرماي الشيء شيء قال هي تسمعتنا سمع راح تسمعنا آمين وحضرنا أن احنا مسكين روي معرف عن مشتاق في 17 جناح نحنا جناح حتى كلنا كريستوس أفندنا مويتي إمو أملاخ تفقرونا أنا بزي يري الله مبارسي حجب دم متصدقنا راخندي كابتوطعو بو عزينا زين دحن صلاة كلنا بس أملاخ بو ودو تعرقنا ندي بهيوتو
ኣዝና ዘይንድሕን ክብር ሮሜ ምዕራፍ 5 8 10 ቃል آمين حاونا دياقون قرما قال يو تسمع لنا رومي 5 كاب 8 كسب 10 الشي ماما جدينا كا كنتنا كل جزية على يوتيوب እናተኸታተለት ጥቕሲ ብምስዳድ ቃል ኣምላኽ ብምስዳድ ኩሉ ግዜ ተሳተፍ እያ ቃል ህይወት ተስማዕልና መነንብበልና ወንጌል ዮሃንስ ምዕራፍ 15 ፍቕዲ 9 ሓፍትና እልልታ ተንብብ እያ ዶ ወይ መምህር ትምኒት ዶንጊ ክዳኣተኺ መምህር ትምኒት ወንጌል ዮሃንስ ምዕራፍ 15 ቁፅሪ 9 ድምፂ ተዓፅያ ትላ እሺ ወንጌል ዮሃንስ ምዕራፍ 15 ቁፅሪ 9 ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቅረኩም ኣለኹ ኣብ ፍቕረይ ጽንዑ ኣሜን ኣልዮ ተስማዕልና ወንጌል ዮሃንስ 15:9 እሺ ሓፍትና እልልታ ኤፌሶን ምዕራፍ 1 ፍቕዲ 7 8 እሺ ብኡኡ ማለት ብደሙ ድሕነት ከምቲ ሃብቲ ፀጉኡኻ ሕድገት ሓጢኣት ኣሎና ንሱ ነዚ ፀጋዚ ብኩሉ ጥበብን ፍልጠትን ኣብ ልዕሌና ኣፍሰሶ ኣሜን ኤፌሶን 1 ካብ 7 ክሳብ 8 ካልኦት ተስማዕልና እሺ ካልኦት ጊዘላትና ሓደ ክልተ ጥቕሲ ክቕበል እየ ዮሃንስ ተኸሪአ ዲያቆን ወደ 13 14 ምዕራፍ ክንደይ ምዕራፍ 13 ቁጥሪ 14 و15 ኦኬ ካብ 13 ሳብ 14 እሺ ቀጥል ማማ ብሬ እሺ 13 ሰብኒ ህይወቱ ኣብ ክንዲ ኣዕሩኽ በጃ ከሕልፋ ካብዚ ዝዓቢ ፍቕሪ የልቦን ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም ኣዕሩኸይ ኢኹም ኣሜን ወንጌል ዮሃንስ ምዕራፍ 15 ካብ 13 ሳብ 14 እሺ ድተዳለና እንተሃሊና ኣራይ እምበኣር ኣብዚ ከኣኽለና እዩ ካብዚ ብምቕፃል ከም ፍቓድ ኣምላኽ ኣብቲ ሎሚ ዝተምሃርናዮ ካልአይቲ መልእክቲ ጴጥሮስ ምዕራፍ 2 ከነስተንትን ኢና ሎሚ እንታይ ተማሂርና እንታይ ኣስተንቲና ሓድሽ ነገር እንታይ ኣስተውዒልና ወይ ድመት ሰጠና ኣነ እዚኣ ደስ ኢላትን እንብላ ወይ እውን ካብቲ ክንመሃሮ ፀናሕና መብርሂ ተወሳኺ ሓሳብ ዝኸውን መግለፂ ተሃሊልና እውን ኣነ እዚኣ ክውስኽ ኢልና እዚኣ ምስ ጉባኤ ሼር ክገብራ ደልየልና ከምዚ ሓሳብ እንተለና መድረኽ ናብ ጉባኤ ድሕሪ ምስትንታንና ሕቶት ኣለና ከዓ ክንሓትት ኢና ቀዳምነት ግን ንኣስተንትኖ ሎሚ እንታይ ተማሂርና እዚኣ ደስ ኢላትን ሎሚ እዚኣ ተማሂረ ንብላ ሓንቲ ጥቕሲ ልዒልና ዋላ
عسرت خلطة وصلي دي أكون وده ده حلو كنت ያለሁ عسرت خلطة أي ما تستدل ከመጽተናላ እሺ أبناتك تراك أخي تقول منه ኦኬ መጅመጽ ያለው إيش متى እሺ ወጽያነለት ኦኬ هو أزياتهم جنان كمتام نمأسرتي نتفقات التفاترت بهم انسسا ايوم نتزي فلطو نتصرفوا بطاقاتهم كيتقفوا ايوم كم تفادحنا وتي خلو ندا قبر خلو ناي مأسرتهم تفقاتهم كله كم تابهم انسسا دما أبزي فلطو نتزي فلطو ان نتصرفوا بطاقاتهم كيتقفوا ايوم كم تفادحنا آمين قال وتسمعلنا الشيخ علوت لو من تايتو ماهيرنا ولا خبزة سكرين أنبب عبيلكم ولا تمدحكم دعاتكم زي أدس إلاتني إلنا نستنتن هيتسأنا احنا عندنا الشمامر سارة دمت تعاتي أتكلم من سارة يتكحفا بيلك حكي هو سوري أسمعك كلنا تسألني الشيء እቲ ሙሉእ ትምህርቲ ዘበልናዮ ብዛዕባ መጠንቅቕታ ናይ ሓሰውቲ መምህራንን ክነብል ኩሉ ሻዕሲ ናይብ ኮይና ከምዚ ለዋሃት ኮይና ክንፀንሕ የብልናን ሓንሳብ ድማ ቁርብሲ ተዘጋገየ መገዲ ክመርሁና ዝመርህ ትምህርቲ ዝህቡ ሰባት ክንረክብ ከለና ሲ ኣምላኽ ይሓግዘና ክንርድኦም ሞር ድማ እንዳተማሃርና ብዝኸድና ቁፅርስ ቁርብሲ ብዙሕ ዓይን ኦፕኒንግ እንታሽሙሎ ዓይንና ንከፍተሉ ትምህርትታት ትምህርቲ ኮይኑ እዩ ተረኪቡ እዩ ዝመፅኻ ምዕራፍ 2 መምህር ተክሉ ኣፀቢቑ ኣረዲኡና እዩ ሞር ድማ ሓጢኣትና ሲ ኣበይ ከም ዘብፅሐና ዓይንና ክንከፍት ከምዚ ንኣምላኽ ሲ ክንደናይ ክነጥፍእ ከለና ድማ ፅኑዕ ኮይኑ ከም ዝቐፅዓና ሂወትና ካብኡ ዘርሕቕ መገዲ እውን ክንበፅሕ ንኽእል ምኳንናስ ፍርሒ እግዚኣብሄር ክነህድር ኣፀቢቑ የረዳእና ኣቢለ ሓንቲ ድማ ሞር ዝፈተኽዋ ቁፅሪ 7 ንኖህ ብዛዕባ ክነንብባ ወፅእ ኣለኹ
እቲ ብኣበስ ኦምን ብርኩስ ግብሮምን ዝስቀ ዝነበረ ሎጥ ጻድቅ ግና ኣድሓኖ። ንሕና ድማ እግዚኣብሔር ይሓግዘና። እዚ ብሰብ ሃይሊ ጥራይ ዝከኣል ኣይኮነን። ኣምላኽ እንተዘይምሳና ኮይኑ ንሕና እውን ኣፅሚዑናን ኣበርቲዑናን ዓይንና ከፊቱልና ድማ ክረኣየና ምስ ጀመረ ብዛዕባ እቶም ካልኦት ዝገብርዎ ወታ ሽሙ ንሳቀ እንድሕር ኣለና እቲ ጌጋ ክንዲ ምስቲ ጌጋ ብሓንሳብ ኮይና ክንጓዓዝ ነፍስና ኣሊናስ ንኦም ንፅልየሎም ነቶም ኣብ ሕማቅ መገዲ ዘለዉ ኣምላኽ ይመለሶም ነቲ ቁኑዕ መገዲ ኢልና ንፅልየሎምን ነፍስና ድማ ንጥንቀቕን እንድሕር ኮይና ኣምላኽ ተስፋውን ከም ዘለና እቲ ብርሃን ተስፋ ከም ዘለና ስለ ዘብል ንዓ ብጣዕሚ ኣቢለ ኣስተማቒረ እያ ማለት እዩ። እግዚኣብሔር ምሳና ይኹን ይሓግዘና እምበር ብሰብ ዝከኣል ኣይኮነ። ኣሜን። ካልኦት ተስማዕልና መምህር ሳራ ፅቡቅ ኣስተንትኖ። እሺ ካልኦት ክሳብ ተሓስቡ ኣነ ከዓ ሓንቲ ክብል እሺ ሓፍትና ፍሮይኒ يكون حبيبي دحريخة نا ጸገም የለ لا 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 دحريخة دحني ቀጽል ما أنا سابزا قطر شمانت أستنتينه شيء مالت تتصادق أما أخلم كنبر كله حبتت صباح بتي زريون زسمعون زنبرة قبر عمتهم تتصادق نفسه تسك أنا براتي له دي أبزن تاعي تردي أنا حجي نحنا كفو خنسمع خلنا كفو جيرو خنبل خلنا سي نمتاي كم زجيرو ميلنا نساقينا نحنا خلنا نفسنا نتاي كنقبر كلنا خلنا نحتى دو محنا تتسبون بأنا خي ساقي كي حسب نايسي كي نقاقي ناخل جيزيس كنستنتنت نفسنا سكافتي لساق نقرسي كنحدمسي أملاخ يحجزنا ساعة استنتيناني آمين. قالوا وتسمع لنا الشيخ علوت الشيء أنا دمافتا قصر عسران حدني كستنتن دليه انت اعتبر بفلتت قويتانان مدحنينان إيسوس كريستوس كابتا رخصت علم أمليت كم بحدش با تتأليفهم انت تسعرو كاب قدام يمسي دحرا يوم زقدده إيو زخون بكريستوس آمينكا كابتانا رخصت علم أمليتكا تناقيفكا نقويتا تسعب نيركا اندقنا تتأليفكا اندحر تسعيركا انتايلو كاب قدامايكا دحرايكا زقدده خوني حجي كلت أبنت كنرئي يهودا حواريا خوينو مس قويتا نويح تمالاليسو بزوح تماهيرو بزوح تأمراتن تأمرتاتن رئيو بزوح وانجيل تماهيرو درو تاسقلت جن نقويتا أحليفو هيبوه موداتو يتصبغن تحانيقو خامويتو مالتي اتا عمسكال بيمان تسقيلو زنبرا شفتا دما ادمي مولو اب شفتنتن اب سرقن اب مأسرتن اب قلن نيرو اب تاناي 0 ساعات افتاد موتلا اوانجن وقويتا بتات متس منغستخا ذكرن يلو قويتا مخانو امينو افتاد متس منغستخا ذكرن يلو لوم بجنت مساكت اللي خاتباهيلو خا نجنت آتيو حجي إذا تقصب تقكل نعات قلت أخوينا تسمعتني أنت حرمز قويتا عدمي خاملو تملالس نيركا كمنا يهودا موداتا خاتري تسبيقو نتلفاتي خاتخيد مالتي فردخا نخوفي إيدو خول مالتي اتعب علم زنبرا إن كرسو زي فلت زنبرا ولا أب إرغانو
ولا أفتا حميمو حدقا قتيمو دي أب أفموت كوينو اندحري ناب قويتا تمليسو قن نايزل عالم هيوات كم زركبي مالتي سلازي غا حوارا قدس باولوس من سب غلاتيا أم عراف 3 قطر 3 أتم سب غلاتيا بمنفس جميركم دو بسقا تفتسمو تدليو ኣለኹም ኢልዎም ስለዚ ካብ ጀማሪ ምዃን ፈጻሚ ምዃን እዩ ዝበለጽ ስለዚህም ከዓ ወለድና መወዳእታና የጸብቀልና ዝብሉ ማለት እዩ 10 ዓመት ምስ ክርስቶስ ዝተመላለስካ ክትከውን ትኽእል ኢኻ 70 ዓመት ክትመላለስ ትኽእል ኢኻ ኣብ መወዳእታ ግን ብክርስቶስ እንተዘይሞትካ እንድሕሪ ኺሒድካ ግን ከም ይሁዳ ናብ ጥፍኣት ኢኻ ማለት እዩ ስለዚ أزياء تجرم أبتاع قطر 21 شو أنت إلوا نزوم كم زي لهم ندحري دملو سمالتي نتعمل جد صدقي أنت زي فلتوا محاشو منيرو مغنياتو أتي كابسور مسرتون كرسوس زي فلتو أي فلتني ولا أقوى تدي مفلات دحنو أنت زي كونا مالتي أت النافلته نجزي بيهر تعيمو أستمع غيرو أب كريستوس نيرو ندحري دتمل سجين تايلو نتعمل جد صدقي أنت زي فلتوا محيشوم نيرو مغنياتو اتدافلت أزبدل كسعاتو بالزوحيو سلازبل مالتي سلازيك زابير أملاك أبز غمدي صورنا جمرت ترايدي كونه فتسمتي قبرنا مدهاني علم زي أي خستنتنا دلي الشيء مدرخنا باهم الشمامر نباقة اوكي انا خاسي اذا فقدي عسرت دلاي من انا نتوم بروخس تمنيت دد حرس غاز خدو حاده نغويتنت كا زنعقو نغويتنت مالت كبر املاخ زهابهم نكهنات كخون خيلي ندياقونات كخون خيلي نزخونه يخون املاخ زهابهم ጸጋ دفارات نعبايم زي اززو مالتيو فتوت رئسهم نخبرتات كا زصرفو زين قطقطو مخنياتو سنتي خبر املاخون ناي بحقي ابي خصيان كمص خلوسي فرها املاخ زي بلو اجي التعبيد سلازلوهم كل نجر نسوم يفلط طرح امبر كال يفلط ወይ ከአኒ ካብኦም ንላዕሊ ዘሎ ኮይና ወላ ንኣምላኽውን እዮም ድጻረሩ ኣብዚ ዩቲዩብ ሓደ ግዜ እንተ ርኢኻ ገለሲ ወላ ንሳቶም ካብቶም ቸርች ፋደርስ ኣቦታት ንብሎም ንላዕሊ እሳቶም ዳ እንታይ ይፈልጡ ንሕና ከም ዘለና እንድዩ ኢሎም ዝዛረቡ ናሽቲ ቆሎት ኣለዉ ሕጂ ተስዕቢት ክሳዕ ክንደይ መውደቂ ምዃኑ እዩ ዝረአየና እቲ ንውርደት ናታቶም ከዓ ቀሪቡ ከም ዘሎ ስለዚ እቲ ኢጎ ዝብሎ ብፍላይ ኣብታ እንግሊሽ ኤጂንግ ጋድ ኣውት ንኣምላኽ ኣልጊሶም ልክዕ ናይ ሸይጣን ስራሕ እዮም ዝሰርሑ ኣለዉ ማለት እዩ ካብዚ ከምዚ ይሰውረና ሕጂ ነዚኣ ንሕና እንተ ርኢናያ ብሓቂ እቲ ነቦታት መሰታትና ከለዉ ኣቦ ኢልና ንፅውዖም ምንኣስና ከለዉ ደቅና ዝኣኽሉ ከለዉ ኣቦ ኢልና ንፅውዖም ንምንታይ እዩ ምክንያቱ ስልጣን በአምላኽ ስለ ዝተዋሃቦም ኣብቲ ናይ ካልእ ከይከድና ማለት እዩ እዚ ትመፀዋዕታ ክህነት ይኹን ድቁና ይኹን እቲ ኣብኡ ብቲ ስርዓት ዘሎ ቤተክርስትያን በአምላኽ ዝተዋሃበ ስለ ዝኾነ ንሕና ከዓ ክንእዘዝ ይግባአና ምክንያቱ እዚኣቶም ዘይእዘዙ ሰባት እዮም ደፋራት ሰባት ክንከውን የብልና ንዓየ ከስተንትን ፀኒሖሞኒ ይቀኒር ለጊዶ ቃልዎ ተስማዕልና ሓውና መምህር ተኽሉ እሺ ይዘለና ሎሚ እንታይ ተማሂርና ወላ ጥቕሲ ቁፅሪ ተደይ ጠቐስና ብሓፈሻ ሎሚ ብዛዕባ ከምዚ ነይሩ ኢልና ትፅማቕ መልእኽቱ ወይ ከዓ ሓንቲ ጥቕሲ ልዕል ኣቢልና ሓንቲ ቁፅሪ እዚኣ ኣስተንቲና ክንብል ፅቡቅ እዩ حاول نشير خبر عبد ميكنا زلخو الشحاونة ديالك في عصر تلقيت ديال غاد كان حديث كان خلاص صبغ نابقاي الشيء الشيء زاوية بس كان بس معنا
صراحة تبارك እግዚአብሔር አሜን ኣምላኽ ተመስገን ብዛዕባ ሓሰብቲ መምሃራን ከም ዘለዉ ብዙሕ ክነገርና ፀኒሑ መራና ፀኒሑ ባል እግዚአብሔር ከም ብዙሓት ማለት እዮም ዝተወገዙ ቦታት ተሪእና ብዙሕ ብዙሕ በልኣም ክገብፀልና ፀኒሑ በልኣም ንባዕሉ በልኣም እግዚአብሔር እግዚአብሔር ብዙሕ ግዜ በቃ ብኣድጊ ገይሩ ክኣድግስ በሃም ዘይትዛረብ እንስሳ ክትዛረቡ ከሎ ናብ እግዚአብሔር ናብ መንገዱ ንክምለስ እዚ ኩሉ ኣብ መወዳእታ ግን ከም ዝወደቀ ቃል እግዚአብሔር ዝነገርና ማለት እዩ ኣብኡ ካልኣይ ኩሉ ግዜ ትሕደት ዝመፅእ ወይ እውን በየን ዝመፅተይና ልዕሊ ብደገ ኣብ ውሽጢ ጎይታ እውን ከምኡ ኢሉ መሲሉና እታ ብውሽጣ ዝተበታተነት ሓንቲ ቤት ርእሳን ርእሳ ወይነኒ ሕድሕዳ እንተተባታቲና ክትእከቡን ኣይትኽእልን እያ ሓደ ንዓና እውን እግዚአብሔር ዝሎም ወሪድና ዘለዉ ኣብ ዓለና ሽግር ስለ ዝረኸበና ኩልና ክሳይ ስለ ዝኾና ፋሕ ኢልና ይተኣከብና ጠፊእና ኣለና ዘለና ዝወሪድና ቤተክርስትያንና ዘለዉ ሓደ መሰረት ካብኡ ስለ ዝኾነ ማለት እዩ እቲ ኣዝዩ ወላዳ ናይ ክሕደት ናይ ትምህርቲ ወላ ኣይሃሉ ግን እቲ ዘይምስልማዕ ንባዕሉ ናብ ተባዕ ስለ ዝወስድና ማለት እቲ ዝገርም ህዝቢ ክንብሎ ወይ ደልዮ ዘለኻ ንሕና እውን ሓደ ሓደ ግዜ ኣብ ውሽጢ ቤተክርስትያን ኣለና እንዳበልና ጠፊእና ከይንህለካ ይፈርሕ ማለት እዩ ይፈርሕ ማለት ሓደ ሓደ ግዜ ክዳና ጌርና ዝተፈላለየ ፅቡቅ ነገራት ጌርና ንከይድ ክርስቲያን ክንመስል ንኽእል ኢና ከምቲ ፈሪሳውያን ዝገብርዎ ዝነበሩ ማለት እዩ ከምቲ ማለት ጎይታ ጠጠው ኢሉ ንዕመ ስጋዊ ንዕመ ደመይ ይብልዑ እዚ ንሓጣን እዚ ስጋይ ዝበልዐ ደመይ ሰትየኻ ናይ ዘለዓለም ሂወት ኣለዎ እንዳበለና ንሕና እውን ነቲ ጎይታ ኣብኡ ኮይኑ ውሽጡ ኣለና እንዳበልና ጠፊእና ከይንኸውን ኣዝየ ይፈርሕ ማለት እዩ ኣዝየ ይፈርሕ ልዕሊ ኩሉ ማለት እዩ እንዳፈለጥና ከምዘይንፈልጥ ስለንኾን ዘለና ነቲ ዝቆርብ እውን ኣብኡ ኮይንና ንፈርድ መሳድድ ከይንኾን ከዓኒ ኣብ ውሽጢ ቤተክርስትያን ኮይንና ንሕና እንታይ ንኾን ኣለና ናይ ሰይጣን ማለት እዩ ናይቲ መናፍቅነት እሱ ማለት እዩ ምክንያቱ ነቶም ዝቆረብዋ እዚያዶ እዚ ቤተክርስትያን ንመፅእ እዚያዶ ከምዚ ይኸውን እዚ ከምዚ ይኸውን እንዳበልና ነሳድዶም ኣብ ክኒ ንድግፎም ቤተክርስትያን ናይ ሰላም ቤተክርስትያን ናይ ፍቅሪ ቤተክርስትያን ናይ ሓጥኣን ናይ ፅድቂ ኢልና ክሳይ ንገብር ኣብኡ ኮይንና ንሕና እውን ነሳድድ ከይህሉ እግዚአብሔር ብሓቂ እቲ መንገዱ ምክንያቱ ከምቲ ቦና ንክንከውን ማለት እዩ ኣብቲያ ዝኸፈ ኣብ ሽግራት ዘለው ማላት ፅድቅን ብርሃንን ኮይና ክነብር እዩ ጎይታ ፀዊዕና እምበር ክንፈርድን ከነሳድድን ኣይኮነን ከም ፍቃዱ ኮይና ንመላለስ እግዚአብሔር ደግፈና ብሓፈሻ ዳርጋ ተዛሪቡ ስቆስኩም ዳርሓወት ዘመናከም ክረፍቅ ይባረክ አሜን ቃለ ወተስማዕልና እሺ ሓውና ዲያቆን ግርማይ መግለፂ ድሃብካ ከለካ ሓንቲ ሕቶ መፅያ ኣላ ኣብ ቴክስት እሞ ኢትስ ኤ ማተር ኦፍ ላንጉጅ ባሃም ኣድጊ ማለት እንታይ ማለት እዩ ትብል እያ እታ ሕቶ ኣብኣ ከለካ ክትምልሳ ከተብረኻ ባሃም እንስሳ ማለት እንታይ ማለት እዩ ቅሬታ ባሃም እንስሳ እያ ትብል እታ ሕቶ ኣብኣ ከለካ ከተብላ ኢልየ ካባይኩም ማህበራ ተመት ተኽሉ መለሳ ባሃም ማለት ዘይዛረብ ማለት እዩ ዘይዛረብ እንስሳ ይዛረብ ግን እግዚአብሔር ግን ትምህርትና ግን የዛረቢ ማለት እዩ ነታ ኣድግስ ንበልዓም ተዛሪበለ ባሉ ባሃም ማለት ዘይዛረብ ብሓፈሻ ግን ቆሚ እግዚአብሔር ንኩሉ የዛረብ እዩ ጎይታ እውን ኮሚዲ ወላ ነዚ እማን እዚ እዞም ህፃውንቲ ሱቅ ተበሉ ካብዚ እማን መፅኦም ከመስሉ ይኽእል ኢልና ከድና እውን እቲ ብዙሕ ነገራት ናይ እግዚአብሔር ብዙሕ ከምዚ ንኳሕ ገይሩ ንዝጠመየ እውን ከም ዝመገበ ይነግረና እዩ እግዚአብሔር መስገን ብሓፈሻ ከምዚ ዓይነት ትመስል እንተጎዲልና ከዓ ናባኹም እሺ ኣውና ዲያቆን ግርማይ ቃለ ወተስማዕልና ቴንኪዩ ስለመልሲ ድምላእ ነገር እንተሃልዋ ከዓ መምሃራን ኣብ መንጎና ስለ ዘለዉ ብዓብዪ ቦና ኣቤ መልኣከ ሰላም ኣብ መንጎና ኣለዉ እንድሕሪ ድምላእ ነገር ሃልዋ ክምልእዋ እየ ቃለ ወተስማዕልና እሺ ካልኦት ንሓደ ሰብ ዕድል ከይቤ እታ ግዜ ትኸይድ ኣላ እሺ ሓፍትና ኣልልታ ኣነ ሕቶ እያ ዘላትኒ ዲያቆን እሺ ኣብታ ፍቅዲ 17 ነቶም ሓሰብቲ መምሃራን ብክስታይ ምስሎም ማይ ዘይብሉ ዒላታት ወይ ከዓ ህበባ ዝኸበቦ ግመ እዮም ኢሉ ድሕሪኡ ከዓ
ግብ ዝበለት ፀልማት ንዘለኣለም ተኣኪብሎም ኣሎ ይብል እሞ እግዚኣብሔር መሓሪ እዩ ከም ምሕረቱ ዳኣ እምበር ከም ግብርና ከም ዘይፈርደና ኢና ንብል እሞኒ እንተደኣ እታ ንዘለኣለም ፀልማት ተነቢርሎም ኣሎ ሲ ከመይ ካብ እግዚኣብሔር ምፍላይ ድያስ ወላስ እግዚአብሔር ይቀረብለሎም ግን እቲ መንፈሳዊ ክስታያ ክርዳእ ድሪ አይሮን ከመምታ حتى አብረሰ ጽቡቅ ሰፈናላ ግዛራዊ አብያት ንዘላ እምበር ተረዲእኪ ንኣቶም ግብ ዝበለት ፀልማት ንዘለኣለም ተኣኪቡሎም ኣሎ ሲ ንዘለኣለም ድዮም ካብ እግዚኣብሔር ርሒቆም ኣብ ፍርዲ ኣብ ቅፅዓት ክነብሩ እንተተመልሱኸ እንተተጣዓሱኸ ድያ እንተተጣዓሱኸስ እቲ እግዚኣብሔር ሳይግለፀሎም እንደው እሺ ንፅርትያ ተሓቶ እጅብ ለዓል እንዲ ዘርዚሮም ከምዝን እንዳበለት ከምቲ ክንመሃሩ ድዋዓልና ሕጂ ንሳቶም ከምዚኦም ኢሉ መወዳእታ ማይ ዘይብሉ ዒላታት ህቦ ብላ ዝኽብክቦ ግመን እዮም ሕጂ ማይ ዘይብሉ ዒላ ሩዲ ምሽ ጥራዩ ማለት እዩ ህቦ ብላ ዝኽብክቦ ግመ ከዓ ማያየ ዝንብ ገለ ይብል ብንፋስ ተበቲኑ ድኸይድ ማለት ከምኡ እዮም ምስ በሎም ሽዑ ንዓታቶም ግብ ዝበለት ፀልማት ንዘለኣለም ተኣኪብሎም ኣሎ ሕጂ ተሓቶኺ እንተተጣዓሱ እንተተመልሱ እንተተነስሑኸ እያ ሓቀይ ምሕረት እግዚኣብሔር እሺ ንፅርትያ ኣቦታት ክምልስዋ እዮም ቃልዎት ተስምዓልና ሓፍትና እልልታ እሺ እታ ግዜ ከይዳ ስለ ዘላ እተን ተሪፈን ዘለዋ ግዜ ነቦና ንኣስተንትኖን ምኽርን ማዕዳን ንመልስን ንፀሎትን ክኾናየን ኣቦና ናብ መድረኽ ድምፂ ተዓፅያትኩም ኣላ ምስለነ በመልኣክ ሰላም እሺ ካልእ ሰብ ንሓደ ክቕበል እየ ሕቶ ኣስተንትኖ ተለና ኣቦና ወፂኣቶም ኣላ መስመር መስለኒ ክሳብ ኣቦና ዳኣትዉ እስኪ መን ኣስተንትነልና ሓንቲ መን ውስኽ ኣብ ጥቕስታት ድሓንቲ ክንብብ ዲያቆን ወደ ካብ ጥቕሲ ቀዳማይ ጢሞቴዎስ 6:10 ምዝ ተማሃርና የተኣሳሰር ድዩ እዎ ካብ ኣብ መምህር ተኽሉ ዝገለፁልና ፅቡቅ እዋ ዝሃቡና ፅቡቅ እሺ እሺ ቀዳማይ ጢሞቴዎስ 6:10 እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ ገሊኦም ንዑ እናተመጣጠሩ ካብ እምነት ዘንበሉ ናብ ርእሶውን ብዙሕ ስቃይ ኣምፁ ካብ ስቃይ ድሕነና ፍቅሪ ገንዘብሲ ኩሉ ሻዕ ናብ ክፍኣትን ናብ ፀገምን ዝእትሞ እንዳተመጣጠርካ እምነትካ ምዝንባል ኩሉ ግዜ ናብ ስቃይ ናብ ሕማቅ ኩነታት እዩ ዘንብረና ግን ክንክእሎ ስለ ዘይከኣልና እምበር እንዳፈለጥና ኩሉ ንፈልጦ ኣይንሰርዕ ይገብረካ ቃልዎ ተስማዕልና ማማ ብረይ እሺ ኣቦና ተመሊሶም ኣትዮም ኣለዉ መስለኒ መስመር ወፂኣቶም ፀኒሓ እሺ ኣቦና እታ ግዜ ከይዳያ
يسمعنا الله حق مش يكون هوا ዲያቆን ኣትዮም ኣሎ ግን ኣንሚት ክትገብሮም ትኽእል ዲኻ ኣንሚት ምግባር ትመላ እሺ يسمع ትስምዕ ኣለኻ መምህር ተክሉ ካብቲ መድረክ ወፂሎም መስለኒ ኣበይ ቀሺ ዳኣተው ይመስለኒ ግን ዲያቆን ክዛረብ ወንታ ሽሙ ኮይናቶም ኣላ ድምፂ ተዓፅያ ኣላ ድሓን ንእሽተይ ሓንሳብ ኣትዮም ሕጂ ቴንክ مش عارف ኦኬ ድምፂ ኣብያቶም ኣላ ኣቦና እንድሕር ትሰምዑና ሃሊኹም ኦኬ እዮም ኣለኹ እሺ هلا ሄሎ ኣቦና ኣትዮም ኣለኹም ሕጂ سمع الله እወ هراي دحانتا ساعات أخيلانديا جن نتا ناي أللتا حفتنا زقربتا معرف عصرت شوعته صبو غيركا مليسكا يا خدياكون جن نتا نعات راح تقصد يكون نخنرئي كاب قطر حدا جميرنا وصيت نايت كله قطر حدا قطر خلتنا بلا زمصه وصيت نايت كله اي مالتي حجي نعاتاتهم قبز بلا صلمات نزل عالم تاكيب له مالو كبل كله اتلو علي يزله كله انت دارينايو نعو سلا زي غبر وي انصار املاح دما سلا زخديو امبر املاح بمسرتوين نسب أبتي وانجل ما توسم عراف حمشتن تداري إناسي نعناي بيبروخات علم كمسرت كل تداولكم تداولكم منقص أملاخ وروسي إجبل نتم بس أقام دلو دما أتمرقمات كيدو نسيت أنا النسراويتون تدالو ملو سقاي ناو خيدي إجبل أملاخ كم مسرتوين ندك سبات نسقاي نمحرت مبر نسقاي أيدالولنان تتدالوه ناي سقاي نسيت أن تدالوي حجي قبر أملاخ اندحر قرنا أبتي أملاخ عالم كمسرت كله زو تدالوه حجي قب زبالة سلمات تأكيب له مالو قبل كله نساتو ما يزيبو له علا وشت أم قل زيبو له وشتها وشتو نجر زي تقوم تقول سئل كات حزنيخة أي تحزنيخة نحنا دما وشتم جل زي بلهم نساتهم ما يزي بلو علاتات هو بلا زخبو جمان إيوم كاب جمسي ما يتصبح خادم منا جمان إذا كن سئل بنفاذ خيل حجي هو زي بلهم منفساونا زي بلهم صبق نجر زي بلهم سرح أملاخ زي بلهم فرحات أملاخ زي بلهم إذا كله أبلع لتتقيسيو حجي نزياتهم قنا قب زبالة سلمات نزال ألم تأكب لهم علو إذا حجي إن بمسبل كايو نعاتاتهم ما يكون نانكن والحجي إذا نعنا إيو نحنا خير كما يزيبوا له علاتات رحنا خينه له كم حبابو لا نفاس زخوب كبو قمد ما كين خون جبز بلس نابت جبز بلس المات كين أتو نعنا أي حجي إذ قال زي حجي وشتنا رحنا زي كونس نسحا كلونا صم كلونا صلوت كلونا تحتنا كلونا فرحات أملاك كلونا لوهات كلونا مدنقات كلونا زي أوشتنا إذ كله انت زي اللي قن طرحنا إنا مالتي
እሞ እቲ ግብ ዝበለ ጽልማት ካብ ቁፅሪ 1 ጀሚርና ኩሉ እንተዳርኢነ ከምዚ ዝገበሩ እና ተባህለ ስለ ዝኾነ ንዝተመልስዎ ግን እግዚአብሔር ይቅረ ባህሊ እዩ። እዚ ግን መወዳእታ ንዝኣበዩ ንዘይተመልሱ ድምፂ ኣምላኽ ሰሚዖም ኣብ ሓጢኣት ከም ዘለው ጠፊኦም ከም ዘለው ፈሊጦም ገጽ ኣምላኽ ተዘይደልዮም ኣብ ክንድንግድዖም ልቦም ተዘይሂቦሞ ንኣምላኽ ማለት እዩ እሞ ንዓና ካብ ከምዚ የድሕነና። ሕጂ ከባድ እያ እታ ጥቕሲ ተፍርሕ እያ፣ ግን ብዝሓለፈ ደይኮነ ትዛረብ ዘላ ተላይ ንዓና እያ ትዛረበና ዘላ እሞ ብፍርሓት ኣምላኽ ክንነብር ጥራሕና ዘይኮነ ውሽጥና መንፈስ ኣምላኽ ፍረ ሃይማኖት ፍረ መንፈስ ቅዱስ ትብ ገላትያ ዘሎ ክመልኣና እግዚአብሔር ንኩልና ይሕግዘና። ሰዓት ስለ ዝኣኸለት በዚኣ ገርና ጸሎ መደብና ክንዓፂና። ስለኩሉ እግዚአብሔር ኣምላኽና ምስጋና ይብፅሐዮ። ዘመርኪ መዝሙር ዝማሬ መኽላእኽቲ የስማዓልና። ዘንበብኩም ነታ ጥቕሲ ነታ መዝሙር ብጥቕሲ ነታ ምዕራፍ ብምንባብ ካብዛ ክንመሃራ ዘምሳና ምዕራፍ 2 ድማ ሓሳብኩም ክትገልፁ ከተስተንትኑ ብሕቶኹን ዘምሰኽን ኩልኹም እግዚአብሔር ዘመን አገልግሎትኩም ይባርኽ። ኣሕዋትና ዲያቆናት ኩልኹም ድማ እግዚአብሔር አገልግሎትኩም ባርኽ። ዝያዳ ኩሉ ድማ ሓውና መምህር ተኽሉ ብጥቕሲ ብጥቕሲ በብሓደ ገርካ ምስ መወከሲኡ ብሰፊሑ ሕቶ ዘየድልዮ ብሩህ ነገር ገርካ ስለ ዘቕረብካልና ድማ እግዚአብሔር መመልሹ ምግላፁ የብዝሓልካ። ግዜ ሂብካ ኢኻ ትገብሮ ዘለካ እሞ ኣምላኽ መመልሹ ሙሉእ ግዜ ሃብካ ግዜኻ ድማ ይባርኸልካ። ስለኩሉ እግዚአብሔር ምስጋና ይብፅሐዮ። እስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ቅዱስ እግዚአብሔር አምላኽና ስለኩሉ ተመስገን። ንክንጅምር ዘነቃቃሕኻና ጀሚርና ንክንፍፅም ድማ ዘይተፈለኻና ንስኻ ኢኻ እሞ ክብረና ምስጋና ንዓኻ ይኹን። ፀለናዮ ጸሎት ኣምላኽና ኣብ እዝንኻ ዝበፅሕ ግበረልና። ዝክንመሃሮ ፀናሕና ቃልካ ድማ ኣምላኽና ንዓና እሞ ከምቶም ዝተቆፅዑ ከይንቅፃዕ ከምቶም ዝተመሓረሉ ክንመሓረሉ ኣምላኽና ሕጂ እውን ንስኻ ሓግዘና። ካብ ሰማዕቲ ጥራሕ ምዃን ኣድሕነና። ከምቲ ማርያምሲ ነቲ ንገር ነበረ ትሰምዖን ተዋህልሎን ተሓስቦን ዝነበረ ዝብለና ነበረት ዝብለና ኣብ ወንጌል ሉቃስ ምዕራፍ 1 ንሕና ድማ ጥሩሑ ዒላታት ዘይኮናሲ ውሽጥና ቃልካ እንዋህልለሉ ቃልካ እንመልአሉ ነቲ ውሽጥና ዘሎ ድማ እናሓሰብና እናስተንተና እንምርሓሉ ግበረልና። ብሰላማ ጀሚርካ ብሰላም ስለ ዘፈፀምካልና ኣምላኽና ምስጋና ንዓኻ ይኹን። እዚ ፅባሕ ሰኑይ እናኣትዎ እንጅምሮ ጾም ድማ ፅቡቕ ምጅማር ግበረልና። ካብ ባህልን ልምድን ወፂኢና ካብ እኽለማይ ጥራሕ ዘይኮነ ዝያዳ ኩሉ ኣምላኽና ኩሉ ህዋሳትና ካብ ሕማቕ ነገር ክንጾመሉ ይዒንትና ንሪኦሉ ንኽብሪ ልብና ንሓስበሉ ንኽብሪ ኣዛና ንሰምዓሉ ቃልካ ልሳና ንዛረበሉ ጥዑም ቃልካ ኣጋርና ዝኸድዎ ኣብ ቅዱስ ቦታኻ ኣእዳውና ዝገብርኦ ድማ ሰናይ ግብሪ ክኸውን ኣምላኽና ንስኻ ሓግዘና። ህዋሳትና ክንቋፃፀር እንተደኣ ትኽኢልና ነቲ ናብ ከብድና ዝኣትውን ክንቋፃፀሮ ንኽእል ኢና እሞ ቀዳማይ ጾም ካብ ስጋን ካብ ጡልላትን ዘይኮነ ቀዳማይ ጾምና ህዋሳትና ካብ ሕማቕ ነገር ክንፀውም ክንክልክል ንስኻ ሓግዘና። ድሕሪኡ ድማ ቤተ ክርስቲያንና ዝኣዘዘተና ሰዓቱ ይኹን መግቡ ንዑ ድማ ሓሊና ከነኽብር ክንፀውም ንስኻ ሓግዘና። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለኣለምነትካ ኢማ ኣሜን። ኦዝት የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ወምልእተ ፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት
ለምንልና አሜን። ይፍታህ ወሽረይ ዚና አምላክን ወደ አንደ ኢየሱስ ክርስቶስ ካኒ ከካና ሰራያት ያደምሳሲ አበሳ ወልዱ ለብርከሻተ ብርሃን አንቱም አውየ ካናት ወአቢ ዲያቆናት ሩዋን ሳይርጎ ጸናት በበስምክሙ ኩንፍታኑን ጻነ ይረሰንስ ኩሏን ሰማያት ዚዮ መሐረነ ክርስቶስ መል 12 ዚዮ መሐረነ ክርስቶስ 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 كمون بنت اجزتنا مريم محرن كرسوس مل 12 بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم محرن كرسوس بنت اجزتنا مريم محرن كرسوس بنت اجزتنا مريم كرسوس بنت اجزتنا مريم محرن كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم محرن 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 كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን أبلع لينا أبلع لكلكم من أبلع لي أبزز لنا يبوتان قصفنا دربن كويني ورد كبرنا مسكانا أملاك يكون برخم الشات تكبر لنا آمين جميع رزفت زمنا لولا بارك زابير أملاكنا كبرنا مسكانا صحيو صحان هدرو بروح ليتي نايت بحسبات بلنا آمين قال هو تسمع لنا أبوتاتنا ديكون كلهم أمر أبقوا يبزح لكم أقولكم يبارك بروح ليتي آمين بروح ليتي دحان حدرو ديكون حاوي كم خاء أمر تخلو قال هو تسمع لنا أبوتاتنا كلهم تسلخوا بناس قالكم ديكون اللي خافت العدد درجات صحكم آمين شت يكبر لنا آمين بروح ليتي آمين كبتحكي مرقون ترى ملي معري وبتحكي عصبة مع اللوة آمين أو يمزل لو ساتمس دحن حنا أخ كنت حني قبركم ما سفلته አገልግሎትኩም ይባረክ آمين روح بيتي آمين ليتي دحان حدرو ስለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ብሩኽ ለይቲ آمين بروح ليتي أقولكم يبارك آمين سلام دلو لي تحبنا نقول لهنا أملاح مس كلها ناخد آمين آمين بروح ليتي آمين